نسبك كان جنك جون كان لاسمك قدس سجل لك أزلك سجد كل برك ولك يتكنى كل لسان أنت وتأملك أمالك توجه غاز ونبسن جس أملك أنت لو كل ذا سجا ولو كل ذا نفس نتيوا كان نبقى من محرن قدوس والدك أنت يبلا أنت مسسة وتصلي كما زبالو قدوس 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 እግዚአብሔር አምላክና ዝነበርካ ዘለኻ كل حليف كارمان زل علم تنبر كم مسراء كسا مراب كاب سمين كسا دبوب سمكا زل علم تمسكن يخون سلا أملاخنتك سلا فتارينتك سلا قويتنتك سلا نكسنتك سلا ملكوتنتك قدس እግዚአብሔር أملاخنا نخبرك نمسكنك نقلقلك نقزعك فقملنا دما نسجدلك ساعات نعلت تبارك لنا نسخافمو ساعات زمشدي عدما بارخلنا قبائنا أملاخنا قبائي قدسان قبرلنا بمنفس إن عبيلو قدسان أبوتاتنا إن مسللو قبائي قبرلنا أب حمام زلو فوسلنا أب حزن زلو صنان علنا تجنقهم زلو رغولهم تأميم زلو نسعلنا سقام نفس تعطرف تفاحت حلنا فحز ولا أقبلنا أب صعبان مكراب شقرن زلو دما مسرف ترلهم بركة عدينا قدس رنجل مريم كفللنا ملأك قدس جبريل اللي إكادما كاب نفس طفات كاب سقا قدات حلونا بسمايات تنبر ربنا سبقا يقدس من قصة تمسا فاد كام تاب سماي كوم دما مدريخون نعلت مقبنا ولو محبدنا احنا نزبدلونا بدلونكم زحدقنا لهم بدلنا نعوصانا ندقلنا كاب فاد احنا النمبر وفتنا يتأتونا من قصة حيلين كبرن نزل علمنا تكاين أمين وزت يا مريم ناي قدس جبريل ملا سلامتا سلام لك له حلنا فدنقليخي سقاخون دنقليخي ودي جابير تواعد كويتا سراوي سلام لك له نسخي كاب أنس بربتيخي فركر سغم برخيو قوملتا تزقا يا بيهر مساخي قوف السيتي داسي والكي هاتياتنا سريلنا نفت ودخي يسوس كريستوس منتانا محرات لمن لنا أمين يفتح ويسري اجزينا أملاكا مدانا يسوس كريستوس كان يقانا سريهات يقدم ساسي أبسر ولدو لبركة ساتي ورهان أنتم عوية كانت وعيولي يقونات إدو أنا سعيد قوس أنا ببسمكم كنو فتانا ونتحاني يرسيني سكولوان سميات زيو مهارنا كرسوس بالعسر تقلته زيو مهارنا كسوس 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 كمون بنتك زيتنا مريم مهارنا كرسوس بالعسر تقلته بنت اجزيتنا ماركسوس بنت اجزيتنا ماركسوس بنت اجزيتنا مريم هانكسوس بنت اجزيتنا ماركسوس بنت اجزيتنا ماركسوس بنت اجزيتنا مريم هانكسوس بنت اجزيتنا ماركسوس بنت اجزيتنا ماركسوس بنت اجزيتنا مريم هانكسوس بنت اجزيتنا مريم هانكسوس بنت اجزيتنا ماركسوس بنت اجزيتنا مريم مهارنا كرسوس إذا ساعة زي من بارس قاقويتنا يس كرسوس أما قبرن نفس أمتا ساعة معلتنيها كمون دك أسام سال مسل زغونا كمون داتا قزي علم سبت أصر نمسقانا صلوت سناي نجر نزقبرلنا يقرب حالي جي أبيهر أبون قيتنا أملقنا مدحنا يذكر سدنا مسكنا لنا سويرنا رديئناني حليونا نقريبنا تقبلنا أنت معنا نطعنا سعادة يعونا بسحنا أيو الجمع زاد السؤال زيان بكل زمن وتنا بفصم سلام حلونا كل نزح جابير أملقنا لمن لنا وقيتنا جابير كل تحزاب قيتنا أملقنا مدحنا يذكر سد لعلو كل قبرن من تخل قبرنا وشغل قبرنا مسكنا كلنا سلسور كنا زردا كنا زحلقنا نبخاون سلازق رب كنا تقبل كنا سلازق رب كنا تطمع كنا سعادة يوم سلازق صح كنا نمسكنك وقويتا يقرب لنا ومفكر سب سلازم دمنك كم حرت كون لنا نزق الدس على زيان كل زمن وتنان نأخذ بنفراب وسم سلامكم فتسم حبنا كل غناعة كل مكران حبوا نقولن زخنة كل قبر سيطان مخرق فالسوات من الله على السلام وقويتا كبير كاب كل حزب قاونا رح كاب درياب زلنا يبطعونا رح دعم زحيشن عزلنا تمن كربيتن كل حاجة سألان كرق السلطان ذهب كنا نسخاهم كاب كل غفاء حننا على هالنمبر نفتنا يتأتونا هذا ودخا قويتنا أملخنا نمدحنا نيسكو لساس من تفقر سبيل وزقوار محراتن قلتان ساقا معرم حوم زغانا منفس قدسن بسقانا صنعتن كبرن بوزا لك لمن كل ساعة نزل علم آمين يعني السحامة مزمر حمسان حدن وأملاك كم سالخا محرني كم تعبير راغا أبساي دمسس كم أبساي أصبيك حسبني كم حاتياتي وين أسريني أنا أبساي فلت اللهم حاتياتي كل جزيب كلمة زربا خاص صادق فرد خانسون كاتر كفس أنا خاطر عي بدلكو أبقد ميخا أكي قبركو
نهو بعبسات ولدكو نكعب حتيات تنستني أنا حق عوش تخاتل اليوم أب حبوب انتو معرن من تخص عرف سسمع الزاترين كبرتكو صعود حسابني تنزغت كت كايا عاصم تحق وساس بعتان حق وسنا اسمعني بس كعب حتياتي كولو نبزول لعبسايون دمسسو وعملا خطري اللي بفطر لي صنع منفس كعوش تحدث كعب قد كاي دربيني حق وسم الحان كامل السلك بفقادنيا منفسون دقفني فقد خان مفرس خمرم إيه حتى أنا بغاكم اللي سئيل وأملاخ مدحني كاب على دم عنك فني لساني صدق هذا الكتب له إياه ويتا في مسجانا خنقرس خنا فريك فات مسوات بهب بلكاني تزيكون اسم قرب كل كانري مسوات مراريتو غوني خمو مسوات أملاخ صور منفسي وأملاخ نصبرون كت كتن لبمايتون غوني خا نتيام تصق حسن نقبر الله نكاتي أرسالون دو شم وسات صركي بزحر مسواتي بمول مسوات بحكم لكايو شو عم مسوي أراح قرب الكايم هاليلويا صلوت كزيادكاس بكرستوس نقصين أملاخي مسكان قربلو حتياتي كحد قال لي كا إلمنا ቃለ ሕይወት ይስማዓልና አቦና በመላከ ሰላም መዝሙር ዳዊት 130 ሓውና ያዕቆብ መዝሙር ዳዊት 131 ሓብተና ትምኒት መዝሙር ዳዊት 132 ሓውና ዶክተር ጽጋብ መዝሙር ዳዊት 133 ወድና ዲያቆን አቤል ተወልደ መዝሙር ዳዊት 37 134 أنا خبصه መዝሙር ዳዊት 138 አቦና በመላከ ሰላም መዝሙር ዳዊት 141 ሓውና ያዕቆብ መዝሙር ዳዊት 142 ሓብተና መምህር ትምኒት መዝሙር ዳዊት 146 ሓውና ዶክተር ጽጋብ መዝሙር ዳዊት 147 أنا خبصه መዝሙር ዳዊት 148 ሓውና ያዕቆብ ዓዊልካ ከተብፅሐልና كما يوعدكم እግዚአብሔር መስገን ሓንዳውዒልኩም እግዚአብሔር መስገን መዝሙር ዳዊት 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብኩሎም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ቡርሃት ከዋክብቲ አመስግንዎ ኣቱም ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉእ ተስልጥ በብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላቶም እንስሳን ለመምትሉ ነፈርተ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንቲ ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማሙ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ ንህዝቡ እውን ቀርኒ ያልዓለ ስም ኩሎም ቅዱሳኑ ደቂ እስራኤል በቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ ክብረትና አሜን ሃሌሉያ ቃለ ሕይወት ይስማዓልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 ነው ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ እቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ
ንኣምላኽን ከም ዝናበለ ባረኹ ጎይታይ ነትን ኣዛብ ምግላፅ ብርሃን ህዝብካ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኩን ኣሜን ክርስቶስ ኣምላኽና ምሰራ ኣቦኻን መንፈስ ቅዱስን ለመን ኩሉ ሰዓን ንሰግደልካ ኣሎና ኣሜን አሜን። ቃለ ሕይወት የስማዓልና። ክፍልታት ጸሎት እነሆ ኣብ ቅድሜቲ ቆኖ ፈራዲ ክካወም ትዳሊ ኣለሁ። እቲ ኣብ መጋገይ ዝሃለፈ ዕድሜ ንኮነኔ ነፈርድን ብኩእ ስለ ዝኾነ ብብዚ ሃተቴ ረደነ እትቀጥ ኣለሁ ገነከ ነፍሴ ጌና ኣብ መሬት ተነብሪ ካብ ሃሎስ ተነስሒ ምክንያቱ መሬት ኣብ መቃብር ኣወድሶን እዩ ኣብ ሞት ከዓ ዝሰክሮ የልቦን ኣብ ገሃነም ዝመስግኖ የልቦን እሞ ካብ ድቃስ ትኪት ትንሲኪ ናብ መድሃንኪ ብንስሓ ኦ ኣምላኬ መሃረንን ኣደናንን እናበልኪ ተማፀኒ ስብሐት ለአብ መንፈስ ቅዱስ ሎም ቃለ ሕይወት የስማዓልና። ሓብትና መምህርቲ እምኒት መዋዕል ሰብ ዘይውዳእ ዝዓለም ዝኸዓ ንዘለኣለም ዝነብር እንደዝኸውን ሲ እሺ ቃለ ሕይወት የስማዓልና። አሜን። መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ ይእዜኒ ወዘልፈኒ ወልዓለም ዓለም ኣሜን አሜን አሜን። ቃለ ሕይወት የስማዓልና። ሓውና ዶክተር ጽጋብ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባረኺት ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካባይ ኣርሕቕዮ ነታ ሕምቲ ነፍሰይ ብኸንትነት ኣዝዩ ሃለዋታ ጠፊኡ ኣሎ እሞ ናብ ጸሎትን ምንቕቃሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይ ጎታ ኢየሱስ ክርስቶስ ተስፋ ኢኺ ቃለ ሕይወት የስማዓልና። ኣዴና ትርሓስ ወልዱ ጥዕመክ እንደኸውን ኣብ መገዲ ኢኽን ዘላ ኣዴና ትርሓስ ሕራይ ኣዴና ትርሓስ ክሳብ ዝምልሳልና ሓብትና ልኡላ ኦጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ሕራይ ኣቦና ኦ ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቅበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእና ኦ ጎይታ ብሩኽ ኢኻ እሞ ክብርኻ ኣብርሃልና ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢየ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እሞ መሓረኒ ንነፍሰይ ኣድሕና እንዳበልኩ ጽሊ ኣለኹ ኦ ጎይታ
ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሚን ልዑል ጎይታ ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ተፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን አሜን ቃለ ሕይወት ይስማዓልና ኣዴና መምህር ሳራ ውዳሴ ስሉስ ቅዱስ ራቦና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ በምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሃረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሳን ዘለዓለም ዓለም ኣሜን አሜን ቃለ ሕይወት ይስማዓልና አቦና በመልአከ ሰላም ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ቃብ ፀሐየሞም እንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነብሶም ኣዕርፍ ኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርድአና ልማናና ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ጎይታ ባርኸና ኦ ጎይታ ብቕዓት ግበረና ምስጋና ክንዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ እዩ ኦምልተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ቃለ ሕይወት ይስማዓልና ሓብትና ሙሉ ምስጋና ንቅድስት ድንግል ማርያም ከመይ ውዒልኩም ኩልኩም እግዚአብሔር ምስጋና ንቅድስቲ ድንግል ማርያም ቅድስቲ ብልተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢአትና ሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንላ ኦ ቅድስት ድንግል ማርያም ወላዲተ ኣምላኽ እንዘርኢ ሰባ ኣመንቲ ኣመላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቅስ ንግስቲ ድንግል ሰላም ንብለኪ ኦ ናማንኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣመላዲት ሓጢአትና ምእንቲ ሓድገልና ተዘከረልና ስለቃላትኹ ምስጋና ቃለ ሕይወት ይስማዓልና ኣዴና ኤልሳቤጥ መእተዊ ጸሎት ሃይማኖት ኦ ኣዳ ሓቀኛ እስማዕ ደለኹ هو ጽቡቕ ስማዓላ ኦ ኣዳ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ዝወለድክልናን መጺኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጥኣን ሕድገት
ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦጎይታ መሓረና ኦጎይታ መሓረና ኦጎይታ ባረኸና ኣሜን ይቕኒልኝ ቃል ህይወት ይስማዓልና ኣዴና أنبات الله حجة وبناي حتى غلط عبده يسمعكم سنة حيت عمتنا نسنة ከዓ ሰላም መጻኸን ቋ ድሓን መጻኸን ንሃይማኖት ጸሎት الشيء فعاد يخون أبير المسكن سلخلو ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይ ግና ኣብዚ ምድሪ ዘሎ ይኹን ቅርብ ጣዕሽመት ኣበለና ይደበና እግዚኣብሔር ይደግፍክን ሃረአደነ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዝበንን ብእንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንምዉታንን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታ መሕወይ ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዘርብዕ እዩ ልዕሊ ኩሉ ናይ ሓዋርያ ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ጎይታ ጸሎትና ሰሚዕኻ ሓጢኣትና ሓደገልኒ ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርሃን ብልሳሃን ምሉት እየን ኦ ንኩሉ እትመልክ እግዚአብሔር አቦ መሃረና ኦ ጎይታ ሰራዊት አምላክ ኃይልታት ምሳና ኮን ምክንያቱ ኣብ ጊዜ ሽርግናን ጭንቀትናን ብዘይካ ረዳይ የብልናን ኦ አምላክ አባና ህደር ንበደልና ይቅርታን ምሕረትን ግበረልና እቲ በደልናን በዘይ ድሌትናን ዘገበናዮ እቲ ብፍላት በዘይ
ፍለታት ዘሰራናዮ ሰውርን ግብድን ዝኾነ ኃጢአትና ምንቲቲ ኣብ ሌሌና ዘሰመ ቅዱስ ስምካ ኢልካ ኦጎይታ ይቅርበልና ኦጎይታ ከመረትካ ዳ እምበር ከም ትገብርና ይሁን በከመ ምሕረትከ አምላክነ ዋኮ በከመ ምሕረትከ አምላክነ ዋኮ በከመ ሳነ በከመ ምሕረትከ ዋኮ በከመ አበሳነ ሜቴኹም ዘለኹም ኣቦነ ብቕዓት ግበረና ምስጋና ከምዚ ኢልና ክንፅልይ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብረን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኻ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ኣሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም በቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕ መፍቀሪ ሰብን ስለ ዝኾንካ እንቲ ቅዱስ ምካልካ ተዓረቐና ንሕደገልና ወኣምላኽ ሰላም ክንሓድር ሰላማት ዘይትሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ኣለኣኸልና ፀጋን ብርህራያን መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ዋሂቦት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅሎ ጸሎት ወጎይታ መሓረና ምሕረትካ ናብ ዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ መን ኣምላኽና በዓል ንውዕ ተገስን ብዙሕ ምሕረትን ብሰናያት መላእኻ ርሕሩሕን ነቶም ኣነ ዝቐደማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማነና ተቐበል ህይወትና ቃናዓልና እዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉ ዓዘንን ስቃያት ድብር ዳኣና ህልውናን ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመር ዘይውሰድን ፍልጠትካ ክንበፅሕ ሓድለና ንስኻ ንዘለኣለም ብሩኽካ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ኣሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ክብርን ምስጋናን ኣምላኽ ይኹን እግዚኣብሔር ይስምዐና እንጂ ድማ እግዚኣብሔር ይግለፀልና ኣሜን ኣሜን ቃለ ህይወት የስማዓልና ተጸለየ ጸሎት ተነበበ ንባባት ተዘመረ መዛሙር ተማህለልናዮ ምህለላ ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ቅዱስ እግዚኣብሔር ኣምላኽና ሰናይ ፍቓዱ ኮይኑ ብምኽንያት ጾመ ፍልሰታ ንክልተ ሰሙን ኣቋሪፁ ነይሩ እዚ ንባብ ናይ ሃይማኖት ኣበው ሎሚ ተመሊስና ኣለና ሎሚ ከም ፍቓድ እግዚኣብሔር ንሪኦ ሃይማኖት ኣበው ምዕራፍ 85 እዩ እዚ መልእኽቲ እዚ ናይ ቅዱስ ሳዊሮስ ሊቀ ጳጳሳት ቅዱስ ሳዊሮስ
እዩ 84 ወናቲኡ መቐፀልታ ናይቲ ኣብ 84 ዝረኣናዩ እዚ ምዕራፍ እዚ 6 ክፍልታትን 41 ጥቕስታትን እዮም ዘለዎ መጀመርያ መወከሲ ጥቕስና ኣብ ቁፅሪ 2 ወንጌል ሉቃስ ምዕራፍ 7 ካብ 34 ክሳብ 36 ዘሎ እዩ ሓውና ያዕቆብ ከንብበልና እዩ ንባብ ሃይማኖት ኣበው ኣቦና ኣቤ መላከ ሰላም ምዕራፍ 85 ክፍሊ 2 ቁፅሪ 1 ቁፅሪ 2 ከም ብሓድሽ ዝሊቀ ጳጳሳት ቅዱስ ሳዊሮስ ብዛዕባ ጎይታ ኣምላክ ቃል ሰብ ምዃኑ ናብ ዩልያኖስ ፈሪሳዊ ኣብ ዝፀሓፎ መልእኽቱ ከም ዝበለ ሓው እቲ ዓብዪ ባስልዮስ ናይ ኒስዮስ ኤጲስቆጶስ ቅዱስ ጎርጎርዮስ ኣብ መበል ሳልሳይ ድርሳኑ ከምዚ እናበለ ዝፀሓፎ ሎሚ ንስምዓዮ ቃል ከማና ዝበለ ስጋ ምስ ተዋሃደ ብካልእ ናይ ተምሳል ስርዓት ኣይገበረሉን እንታይ ደኣ ስጋኡ ከም ልማድ ስርዓት ሰብ ብምብላዕን ብምስታይን ኣፅንዐ ብኡ ከዓ ብሓቂ ከማና ሰብ ምዃኑ ኣረድአ ቃል ህይወት የስምዓልና ሓውና ያዕቆብ ኣለኹ ቦነ ኣራይሺ ወንጌል ሉቃስ ምዕራፍ 7 ካብ ቁፅሪ 34 ክሳብ 37 ወዲ ሰብ ምስ መፀ ይበልዕ ይሰቲ እንሆ በላዕን ሰታይ ወይንን መፍቀር ተገውትን ሓጣንን ትብሎ ኣለኹም ጥበብ ግና ብኩሎም ደቃ ፀደቀት ሓንቲ ሓጥእ ሰበይትን ኢየሱስ ከም ዝቀብኣቶ ሓደ ካብቶም ፈሪሳውያን ድማ ምስኡ ክበልዕ ለመኖ ናብ ቤት እቲ ፈሪሳዊ ኣትዩ ኣብ ማዕዲ ተቐመጠ እንሆ ኣብታ ዓዲ ሓንቲ ሓጢኣተኛ ሰበይቲ ነበረት ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት ቅውዲ ቅብእ ዝመልአ ብልቃጥ ኣምፅአት ክብረት ይሃበልና ኣቦና ኣሜን ቃል ህይወት የስምዓልና ኣብ ቁፅሪ 3 ሓብተና ትምኒት ማቴዎስ 4 ካብ 1 ክሳብ 5 ንባብ ቁፅሪ 3 ኣስዒቡ ነዚ ነገር እዚ ኣብ ትራብዓይ ድርሳኑ ደጊሙ ካብ ትርጓሜ የብፅኣን ከም ዝበለ ብዘይበይና ሓጢኣት ብኩሉ ግብሪ ከማና ስለ ዝኾነ ንህላውያና ዝግባእ መከራና ተቐበለ ጥምየት ሓጢኣት ስለ ዘይብሉ ጠመየ ድሕሪ እዚ እውን 40 መዓልትን 40 ለይትን ምስ ፀመ ክበልዕ ደለየ ሽዑ በቲ ናቱ ስርዓት ህላውያ ሰብነት መግቢ ከም ዝደሊ ምእንቲ ክገብር ኣብቲ ዝፈቀዶ ግዜ ጠመየ መምህር ትምኒት ወንጌል ማቴዎስ ምዕራፍ 4 ካብ ቁጥሪ 1 ክሳብ 5 ኢየሱስ ብዲያብሎስ ከም ዝተፈተነ ሽዑ መንፈስ ንኢየሱስ ብዲያብሎስ ክፍተን ናብ በረኻ ኣውፅኦ 40 መዓልትን 40 ለይትን ምስ ጾመ ድሕሪዚ ጠመየ እቲ ፈታኒ ድማ መፂኡ ወዲ ኣምላኽ እንተኮንካስ እዚ እማን ጌራ ክኸውን በሎ ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤት መቅደስ ደው ኣበሎ ለቃላቱ እግዚአብሔር ዝተመስገነ ይሁን ሓብትና ሙሉ ካልኣይ ቆሮንቶስ ምዕራፍ 5 ካብ 14 ክሳብ 21 ንባብ ቁፅሪ 4 ቦና ብመልአከ ሰላም ከም ብሓድሽ ናይ ኪስኪስ ኤጲስቆጶስ ኣብ ቅዱስ ኣብሪቅሊስ ከም ዝበለ ንሰብ ሰምሬኔስ ኣብ ዝሰደዶ መልእኽቱ ከምዚ እናበለ ዘረብዖ ገሃደ ቃል ብሓቂ ሰብ ኮነ ሰብ ብምዃኑ ንህላዊኡ ኣይሓደገን እንታይ ደኣ ንሱ ቀዳማዊ ኣምላኽ እዩ ብዘይ ምልዋጥ ድማ ሰብ ኮነ
لدك سمع أنت أم بمماتو أداء كفله بملكوتو نموت ذات إف كنسو بسبنتو نموته على هيوت ቃል ህይወት ይስማዕና 13 14 ብሓደ ኣለዋ እምበኣርከ ሓደ በጃ ኩሉ ሞተ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ እንተተፀለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና ድሕሪ ሕጂ እቶም ዘለው ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጦን ኢና ንክርስቶስ ከዓ ምንም እኳ ብመገዲ ስጋ ፈሊጥናዮ እንተኾንና ሕጂ ከምኡ ጌርና ኣይንፈልጦን ኢና ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽ እዩ ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ይሓዘሎምን ኣባና ከዓ ቃል ዕርቂ ኣንበረ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ በኣና ገይሩ ይምዕድ ኣሎ ንሕና ብኡ ፅድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ሓጢኣት ገበሮ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይና ንልምነኩም ኣለና ኣሜን ስለ ቃላት ክብሪ ምስጋና ይኹን አሜን ቃል ህይወት የስማዕልና ኣዴና ኤልሳቤጥ ዕብራውያን ምዕራፍ 2 ቁፅሪ 18 ዕብራውያን ምዕራፍ 2 ቁፅሪ 18 ኣብ ብሉይ ኪዳን ማለት እዩ ኣብ ብሉይ ኪዳን ኣብቶም ዓበይቲ ይቕሬታ ኣብ ዕብራውያን ድሕሪ ኣብ መጽሓፍ ቅዱስ ድሕሪ መን ኢና ንረኽቦ ድሕሪ ፊሊሞን ካልኣይ ጢሞቴዎስ ዝበልና ቲቶ ፊሊሞና ኢልና ዕብራውያን ንብል ማለት ወይ ድሓን ክቐርበልክን ምእንቲ ወንጌል ዮሃንስ ምዕራፍ 1 ቁፅሪ 14 ክቐይረክን ምዕራፍ ዮሃንስ 1:14 ኣዴና ትርሓስ ወልዱ ዕብራውያን 2:18 ኣዴና መምህር ሳራ ኢሳያስ ምዕራፍ 5 ቁፅሪ 21 ትንቢት ኢሳያስ ምዕራፍ 5 ቁፅሪ 21 እተን ክልተ ዕብራውያንን ኢሳያስን ምስ ተነበባ ሳልሰይቲ ኣዴና ኤልሳቤጥ ናባኽንየን ዮሃንስ 1:14 ጥቕሲ 5 ንባብ ኣቦና ብመላከ ሰላም ናባኹም ገዛ ርእሶም ጥራይ ፈላጣት ንዝገብሩ ሰባት ወይሎ ዝብል ተግሳጽ ቃል ትንቢት ኣብ ልዕልና ከይፍጸም ሕልናና ጥራይ ክንእምን ኣይግባአናን እዩ እንታይ ዳ እምነት ቅዱሳን ኣቦታትና መምህራን ቅዱስ ቤተ ክርስቲያን ንስዓብ ከመይ ኩሎም ብመድሓኒና ንሱ ካብ ህላዌና ስጋ ከም ተዋህደ እዮም ዝኣምኑ ንሱ እውን ሓደ ምሳና እዩ እዚ ጥራይ ኣይኮነን እንታይ ዳ ብኡኡ ከማና መከራ ተቐበለ ቃል ህይወት ይስማዓልና ኣነ ዲያቦና እወ እሺ ዕብራውያን 2:18 ድምፂ የለን ሄሎ ኣዴና ትርሓስ ድምፂ የለን እወ እስኪ
ሬታ ኣራይ ክሳብ ዝምለስ ኣነ ከንብባ እሞ ዕብራውያን ምዕራፍ 2 ቁፅሪ 18 ንሱ ባዕሉ ክፍተን ከሎ ተሰቂዩ እሞ ነቶም ዝፈተኑ ክረድኦም ይከኣሎ እዩ። ለቃላቱ እግዚአብሔር ዝተመስገነ ይሁን። አዴና መምህር ሳራ አቤት አቦና ኢሳያስ 5:21 ትንቢት ኢሳያስ 5:21 አረ ትንቢት ኢሳያስ جديد كم بابا؟ هو أودينا قريته. سوري. سلام هذا. توم أب قدمة عين توم طبيبان برأسهم كا استوعلتي زخون ويلو. قال هو يسمع لنا. الروح جانئ يوحنس 1:14 هو እቲ ቃል ሰብ ኮነ ጸጋን ሓቅን መሊእዎ ከዓ ምሳና ነበረ ከምቲ ነብኡ ሓደ ወዲ ዝኾነ ዝረኸቦ ክብሪ ዝኣክል ክብሪ ረኣና ቃል ህይወት معنا أمين አሜን ሃብትና ልኡላ መዝሙር ዳዊት 69:26 ሓውና ያዕቆብ ትንቢት ኢሳያስ ምዕራፍ 1 ካብ 5 ክሳብ 7 ሃብትና መምህር ትምኒት ትንቢት ኢሳያስ 49 ቁፅሪ 7 ኣዴና ትርሓስ እንተጥዕምክን ቀዳማይ ጴጥሮስ ምዕራፍ 2 ቁፅሪ 24 ንባብ ቁፅሪ 6 ኣቦና ብመልኣከ ሰላም ናባኹም እዚ ነገር እዚ ከምዚ ኣብ ቅዱሳት መፅሓፍቲ ግሉፅ እዩ ወይታና ብዛዕባ ገዛእ ርእሱን ብዛዕባ ዓመፃቶም መላገፅቲ ዝተሳለቁሉ ኣይሁድን ኣብ ልዕሊ ቁስለይ ፅልኢ ወሰኹለይ በለ በዚ ከዓ ንሱ ብህላዊ መለኮቱ ዘይሓመም ከሎ ሓማሚ ስጋ ከም ተዋሃደ ኣፍለጠ ቃለ ህይወት የስማዓልና ሃብትና ልኡላ ሃብትና ልኡላ ሚእቲ ክዘለኽ ትሰምዕና እንተሊኸ ይስማዕ ኣለኹ ዶ ሄሎ ኣራይ ሃብትና ልኡላ ትሰምዕና ኣለኸ ኣራይ መዝሙር ዳዊት 69 ቁፅሪ 26 ሃብትና ልኡላ ክሳብ ትምለሰና ኣነ ከንብቦ እየ ነቲ ዝወቃዕኻዮ ይሰግዎ ናይቶም ዘቁሰልካዮም ቃንዛ የዘንቱ ኣለዉ እሞ ኣብ ርእሲ ዓገቦም ዓገብ ወስኮም ናብ ጽድቅኻ ውና ይእተው ስለ ቃላቱ እግዚአብሔር ዝተመስገነ ይሁን أمين ኣራይ ሓውና ያዕቆብ ኣለኹ ኣቦና ኣራይ ትንቢት ኢሳይያስ ምዕራፍ 1 ካብ ቁፅሪ 5 ክሳብ 7 እምበኣርክ ነቲ ኣብ ኣታኽልቲ ወይነይ ዝገብሮ ኣፍልጠኩም ንሓፅሩ ክቆንጥጥ እየ መጓስኡ ከዓ ክኸውን እዩ ንመካበቢያኡ ከፍርሶ እየ ክርገፅ እውን እዩ ከባድሞ እየ ኣይክፅንፅልን ኣይክኮስኮስን ድማ እዩ እሾኽ ተኮርባን ከዓ ክበቕሎ እዩ እንደበናታት ድማ ዘናምዮ ከየዝንምሉ ይኽእዝዞም እየ እቲ ኣታኽልቲ ወይኒ ናይ እግዚኣብሔር ጎይታ ሰራዊት ሲ ቤት እስራኤል እዩ እቲ ተኽሊ ደስታኡ ከዓ ሰብ ይሁዳ እዮም ፍትሒ ተጸቢዩስ እንሆ ምኽዓውድም ጽድቂ ተጸቢዩስ እንሆ ኣውያት ረኸበ ክብረት ይሃበልና ኣቦና
አሜን። ቃለ ሕይወት የስምዓልና ሓብትና መምህር ትንቢት ትንቢት ኢሳያስ ምዕራፍ 49 ቁጥሪ 7 ነቲ ሰብ ዝነዓቆ ህዝብታት ዝፈንፈንዎ ባርያ ገዛእቲ ንኡ እግዚአብሔር እቲ ተበጃዊ እስራኤልን ቅዱስን ስለቲ እሙን እግዚአብሔርን ስለቲ ዝመረፀካ ናይ እስራኤል ቅዱስን ኢሎም ነገስታት ሪኦም ክትንስኡ መሳፍንቲ እውን ክሰግዱ እዮም ይብል ኣሎ። አሜን። ቃለ ሕይወት የስምዓልና ኣዴና ትርሓስ ወልዱ ጥዕመክ እንደኸውን እዋ ኣቦና የቀሬታ ተይስም ሓንሚት ምግባር ኣብያትን የቀሬታ እሺ ቀዳማይ ጴጥሮስ ምዕራፍ 2:24 ንሓጢአትና ሞይትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢአትና ኣብ ስጉኡ ኣብ ዕንጨይቲ ጾሮ ብቁስሉ ኢኹም ዝሓወኹም ኣሜን። ስርዓታት ዝጸግጥ አሜን። ቃለ ሕይወት የስምዓልና መላግቦ ዙም መሰረት እምነት ክርስትና ኢልኩም ኣትይኹም ዘለኹም ማቴዎስ 11 ቁፅሪ 19 መላግቦ ዙር መሰረት እምነት ክርስትና ኢልኩም ኣትይኹም ዘለኹም ነባብ ቁፅሪ 7 ቦና በመልአከ ሰላም ዳግም ኣብ ምዕራብ ናይዛ ሃገር ስፍት ኤጲስቆጶስ ዝነበረ ሄሬኔዎስ ከምዚ ኢሉ ጸሓፈ። እዚ ቅዱስ ሰማዕቲ ሄሬኔዎስ ረድእ ሃዋርያት ነበረ። ኣብ ሰሜርኔስ እውን ኤጲስቆጶስ ተሸይሙ ነበረ። ብዛዕባ ካሕቲ ኣብ ዝጸሓፎ ሳልሳይ ድርሳኑ ከምዚ በለ ከም ባህልኹም እግዚአብሔር ቃል ብስጋ መከራ ዘይተቐበለ እንተኾይኑ ብስጋ እውን ዘይሞተ እንተኾይኑ ንሱ ካብ ድንግል ተወልደ ንምድራውያን ዝግባእ መብልዕ እውን በልዐ ክበሃል እውን ከቶ እጹብ እዩ። ቃለ ሕይወት የስምዓልና ራይ መላግቦ ዙም መሰረት እምነት ክርስትና ኢልኩም ኣትይኹም ዘለኹም ናባኹም ወንጌል ማቴዎስ 11 ቁፅሪ 19 ምናልባት ተንብቡ እንተሊኹም ተንብባ እንተሊኽን ሚት ኢኹም ዘለኹም ሓራይ ማቴዎስ 11 ቁፅሪ 19 ወዲ ሰብ መፀ ይበልዕ ይሰቲ እንሆ በላዕን ሰታይ ወይንን ዓርኪ ተገውትን ሓጥኣንን ይብሉ ጥበብ ብደቃ ጸደቀት። ወንጌል ዮሐንስ ምዕራፍ 19 ቁፅሪ 28 ሓብትና ሙሉ ነባብ ቁፅሪ 9 ቁፅሪ 8 ኣቦና በመልአከ ሰላም ናስ ብስጋ ዝተዓገሶም ሕማማት ከምዚ ኢና ንእምን ንሳቶም ድማ ጥሜትን ጽምዕን ድቃስ ምስኣንን ዝተረፈ ስቅያት ብሓቂ ዝተቐበሎም እዮም። ዳግም ንሱ ሕማማት ነፍሲ ንሱ እውን ህውከት ጓሂ ከም ደቂ ሰብ ተቐበለ። ሓብትና ሙሉ ዮሐንስ 10 ምዕራፍ 19 18 ድሕሪዚ ኢየሱስ ኩሉ ከም እተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኹ በለ። ንቕላቱ ምስጋና ቃለ ሕይወት የስምዓልና ካብዚ ምቕጻል ኣብ ቁፅሪ 13 ትንቢት ኢሳያስ 38 ቁፅሪ 63 ቁፅሪ 8 ኣዴና መምህር ሳራ ኣብ ቁፅሪ 13 ማለት እዩ ንባብ ካብ ቁፅሪ 9 ቦና በመልአከ ሰላም ናባኹም ነቶም ክርስቶስ ክዝበጥ ከሎ ኣይተቐንዘወን ኣብ መስቀል እውን ብሽንካራት ክሽንከር ከሎ በቲ ዝረኸቡ ብዙሕ መከራ ኣይተሰቃዮን ዝብሉ ንሕና ከም ዓላውያን ኢና እነውግዞም። ንሕና ግና እግዚአብሔር ቃል ብህላዊኡ ዘይሓምም ከሎ ነዚ ኩሉ ብስጋኡ ከም ተቐበሎ ኢና ንኣምን። ግናኸ ነዚ መከራ እዚ ክቕበል ስጋ ተዋህደ ዘይምልዋጥ ከዓ ምስኡ ሓደ ኮነ። ቁፅሪ 10 ብዛዕባ ኢልኣን በሬስያ ማለት ናይ ክርስቶስ ስጋ ሓጢአት ዘይብሉ
ዘይልወጥ ቅዱስ እዩ ዝብል ቅዱሳን ኣቦታትና ዝሃብዎ ትምህርቲ እዚ እዩ። ንሱ ድኹምን ዝሓምምን ክነሱስ ብኸመይ ደኣ ይሓመመን ኣይሞተን ይበሃል። ቅዱሳትን እሙናትን መጽሓፍቲ ከም ዝመስከርዎ ብኸመይ ዘይሓማሚ ወይ ዘይመዋቲ ይኸውን። ቁጽሪ 11 ዘይመውት ቃል ተዋሃደ ስለ ዝኾነ ብኸመይ ስጋ ሞተ ንብል። እቲ ዘይሓምም ቃል ተዋሃዶ ስጋ ብኸመይ ሓመመ ንብሎ ዝብል እንተሎ ነቲ ቃል ምእንታና ዝገበሮ ስርዓት ከም ዝኸሓደ ይፍለጥ። እግዚኣብሔር ቃል ዝተዋሃዶ ስጋ ከም ዝሓመመን ከም ዝሞተን ፈጺሙ ከኣምን ከም ዘይፈተወ ይረዳእ። እዚ ሰብ እዚ ካብ ሃይማኖት ፍሉይ እዩ። ቁጽሪ 12 እግዚኣብሔር ቃል ብስጋኡ ምእንታና መከራ ዘይተቐበለ ዘይሞተ ብተምሳል ወይ ከም ብሕልሚ ጥራይ እንተደኣ ኮይኑስ እምበኣር ክሳዕ ሎሚ ስልጣን ሞት ኣየጥፍአን። ንሕና እውን ጌና ኣብ ሓጢኣት ኢና ዘለና፣ ድሕነት እውን የብልናን። ብሓቂ ዘይሞተ እንተደኣ ኮይኑ ትንሳኤ እውን ሓሶት እንተደኣ ኮይኑስ እምበኣር ክሕደት ዓላውያን ምእንቲ ክግስጽ እቲ መስተውዓሊ ቅዱስ ቄርሎስ ናብዚ ናብ ማእኸልና ይምጻእ። ከምዚ ክብል እቲ ዝመውት ስጋ ካብ ሞት እንተዘይተንስኡ ስዕረት ሞርዲ ኣበይ ኣሎ? እታ ኣነ ካብ ሲኦል ከድሕኖም እየ ካብ ሞት እውን ክባልሆም እየ ዝብል ቃል ነቢይኸ ኣበይ ኣሎ? ቃል ሕይወት የስማዓልና። አሜን። ትንቢት ኢሳያስ 63 ቁጽሪ 8 ሓብትና ሙሉ ኣይሰማዕኹም። ትንቢት ኢሳያስ 63 ቁጽሪ 8 እሺ ቅሬታ ትንቢት ኢሳያስ ምዕራፍ 63 ወቅዲ 8 ብሓቂ ህዝበይ ዘይጣልሙ ደቂ እዮም በለሞ መድሓኒኦም ኮነ። ኣዴና ኤልሳቤጥ ቀዳማይ ቆሮንቶስ ምዕራፍ 2 ቁጽሪ 8 ቀዳማይ ቆሮንቶስ ምዕራፍ 2 ቁጽሪ 8 ቆሮንቶስ ኣቦና ኣበይ መላከ ሰላም ንባብ ቁጽሪ 13 ትምህርቲ ሃዋርያ ጳውሎስ ግና ከምዚ ብምባል ኣፎም ይዓብሶም እዩ። ከመይ ክርስቶስ ካብ ሞት ተንስኡ እዩ፣ ነቶም ኩሎም ዝደቀሱ በኩሩ እዩ። ደግምና ቅዱስ ቄርሎስ ኣብ መጽሓፍ መዝገብ ዳግም ከም ዝናበለ ተዛረቦ ነስተውዕል። ጎይታና ኢየሱስ ክርስቶስ ንፍርሓትን ንጥሜትን ዝመስሎምን ተቐቢልዎም እዩ። ሰዓታቶም ግና ኣይተታሕዘን። እንታይ ደኣ ብህላዊ ሰብነቱ ክቕበሎምን ንሓዋሩ ክምሕዎምን ከጥፍኦምን ተዓገሰ። ኣብ ዝተቐበሎም ጌጋ ሓይሎም ጠፍአ። እንተዘይፈርህሲ ነይሩ ሎሚ ፍርሃት ኣብ ልዕሊ ደቂ ሰብ ንሓዋሩ ምነበረ ነበረ። ጎይታ እንተዘይሓምም ነይሩ ደቂ ሰብ ከዓ ካብ ሕማምን ጓህን ሓርነት ኣይምረኸቡን ነበሩ። ንሱ እንተዘይጭነቕ ነይሩ ጭንቀታት ካባና ኣይምጠፍኡን። ጎይታና ኢየሱስ ክርስቶስ ነዞም ሕማማት እዚኦም ብፍቃዱ ኣብ ልዕሊኡ ክሓልፋ ኣየለዓኣሎምን። እንታይ ደኣ ብህውከቶም ብሓይልቲ ምስጋ ሓደ ዝኾነ ቃል ጠፍኡ። ቁጽሪ 15 ገባር ተኣምራት ቅዱስ ጎርጎርዮስ ከም ዝበሎ ትፈላጥ ቅዱስ ቄርሎስ ከዓ ምስኡ ሓደ ኮይኑ ከም ዘጽንዖ ከምዚ ደፊሩን ስጋ መድሓኒና ኢየሱስ ክርስቶስ ዘይሓመምን ዘይመውትን እዩ ዝብል መን እዩ? ከም ብሓዱሽ ዓብይ ጎርጎርዮስ ነቶም ዘይብቕዓት ክሕደቶም ክሕፍር ከም ዝበለ ሰይጣን ኣብ ገዳም ቆሮንጦስ ክፍትኖ ከሎ ተዓገሰ። እቲ ፈተናኡ ደልይዎ ኣይኮነን፣
እንታይ ደኣ ነቲ ፈታኒ ሓይሉ ከጥፍእ ስለ ዝደለየ እዩ። ቁጥሪ 17 ዳግም ከም ዝበለ ፀላኢ ብሓይሊ መለኮቱ ኣይተዋግኦን እንታይ ደኣ ዳግም ናብ ዓለም በዚ ስጋ እዚ ሓጢኣት ከይኣቱ በቲ ሕማምን መዋትን ስጋ ሰዓሮ ከመይ ሞት ኣብ ልዕሊ ኩሉ ዝኣተወ ብሓጢኣት እዩ በዚ ስጋ እዚ ከዓ ርክሰት ሓጢኣት ተመሕወ ንመልኣኽ ሓጢኣት ዝሰዓሮ እውን በዚ ስጋ እዚ እዩ። ቁጥሪ 18 ናይ እስክንድርያ ርእሲ ኤጲስቆጶሳት ቅዱስ ቄርሎስ ኣብቲ መበል 12 ውግዘት ከም ዝበለ እግዚኣብሔር ቃል ብስጋ መከራ ከም ተቐበለ ብስጋ ከም ዝሞተ እቲ ካብ ሞት ተንስአ በኩሪ ከም ዝኾነ ንሱ ህይወትን ወሃቢ ህይወትን ከም ዝኾነ ዘይኣምን ውጉዝ ይኹን። ቁጥሪ 19 ናይዚ ዝተዛረቦ ትርጓሜ እቲ ካብ ኣርያም ዝመፀ ቃል ዘይሓምምን ዘይመውትን እዩ እሞ ካብ ኩሉ ሕማም ዝረሓቐ እዩ ዘይጠፍእን ዘይምርመርን ዕብየት ኣለዎ። ህላዊ እግዚኣብሔር ቃል ድማ ንኩሉ ህይወት ዝህብ እዩ። ንሱ ካብ ኩሉ ሕማምን ጥፍኣትን ዝረሓቐ እዩ። ከመይ እዚ ኩሉ ንመለኮት ናቱ ኣይኮነን። ንሱ ምስ ኣብ ቁፅሪ 20 ንሱ ምስ ኣብ ሓደ እዩ። እዚ እውን ካብ ኣብ ዝመፀ ቃል ምስ ስጋ ተዋሃደ ንስጋ ድማ ምስኡ ሓደ ዝገበሮ እዩ። ብኡ ብዙሕ መከራን ሞቱን ምእንታና ክቕበልን ንኩልና ካብ ሞትን ጥፍኣትን ምእንቲ ከድሕነና መከራ ተቐበለ መለኮት ተዋሃደ ስጋ ህይወት ሃበና ነቶም ዝደቀሱ በኩሪ ኮነ ከመይ ካብ ሞት በኩሪ ኮይኑ ዝተንስአ ንሱ እዩ። ቁፅሪ 21 ንሱ ካብቲ ናይ ባህሪ ኣምላኽ ኣቦ ዝወፀ ካብቲ ሞት ተቐበለ ቃል ዝተፈልየ ተራ ሰብ ኮይኑ ኣይኮነን እንታይ ደኣ ንሱ ጎይታ ክብሪ እዩ ከምቲ ፅሑፍ ከዓ ብስጋ መከራ ተቐበለ። ቃለ ህይወት የስማዓልና ኣዴና ኤልሳቤጥ ኣራይ ቆሮንጦስ 1 ምዕራፍ 2 ቁፅሪ 8 ምዕራፍ 2 ቁፅሪ 8 ኣብ ማእከል እቶም ብመንፈስ ብሱላት ዝኾኑ ግና ጥበብ ንዛረብ ኢና እቲ እንዛረቦ ግና ጥበብ እዛ ዓለም እዚኣ ወይ ናይቶም በረስቲ ዝኾኑ ጥበብ ገዛእቲ እዛ ዓለም እዚኣ ኣይኮነን። ቃለ ህይወት የስማዓልና ኣሜን። ተረዳእትንን ግን እዚኣ እንታይ እትብል ዘላ ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን እዩ እንደዝፈልጥዎስ ነቲ ጎይታ ክብሪ ኣይመሰቀልዎን ነይሮም ስለዚ ከምቲ ጎይታ ዝገብርዎ ይፈልጡን እዮም እሞ ሕደገሎም ኢሉ ዝፀለዮ ብዘይ ምፍላጥ ከም ዝገበርዎ እቲ ቃል ዝነግረና ዘሎ ማለት እዩ። ይገባት ኣራይ ንባብ ቁፅሪ 22 23 ኣቦና ብመልአከ ሰላም ከምቲ ሓሶት ዝዛረቡ መናፍቃን ግና ነቲ ገለ ኣበር ዘይብላ ጥንዕቲ ሃይማኖት ብፍቃዶም ይጥዋዊዋ ምእንታና ዝተሰቕለ በይኑ መለኮት ተፈልዮ ሰብ እዩ ድማ ይብሉ። እዚ ውግዘት እዚ ክሕደቶም እንትኸረድእ ብግቡእ ተገብረ ወርሲኖፎስ ዝበሃሉ ኣብ ፅኑዕ ክሕደት ኮይኖም እግዚኣብሔር ቃል ብህላዊ መለኮቱ መከራ ተቐበለ ይብሉ። እግዚኣብሔር ቃል ግና ቀዘፎምን ኣጥፍኦምን። ቁጥሪ 23 ዳግም ዮልያኖስ ከዓ ናይ ክርስቶስ መከራ ምቕባል ይኽእል ከመይ ናይ ክርስቶስ ስጋኡ ዘይሓምም እዩ ይብል። ካልኦት ሰዓብቲ ኮን ተሓሶት ድማ ስላሴ ሰለስተ ህላዊ እዮም ስለዚ ዝብሉ ስላሴ ሰለስተ ህላዊ እዮም ስለዚ ዝብሉ ንሳቶም ሓሰውቱ እዮም ኣውጣኪውን ስጋ ጎይታና ኸባና ኣይኮነን እዩ ዝብል። ቃለ ህይወት የስማዓልና ኣጀሚሩ ዘፈፀመና ሉለ ባህሪ ታሪና ናይ ባህር ምስጋና ይብፅሓዮ እቶም ደንጌና ዝኣተና ሃይማኖት ኣበው ምዕራፍ 85 ካብ 1 ቁፅሪ ክሳብ 23 ኢና ክንርኢ ፀኒሕና። እዚ መልእኽቲ እዚ ናይ ሳዊሮስ ቅዱስ ሳዊሮስ ናይ አንጾኪያ ሊቀ ጳጳሳት እዩ። ስለዚ ናይ መዝሙር ግዜና በፂሕና ኣለና። ሎሚ ብመዝሙር ንእግዚኣብሔር ከመስግኖ ንእግዚኣብሔር ከነምልኾ ውዕለቱ ክንነግር እትብላ ዝተዳለኹም
ናይ መዝሙር ግዜና እሞ ምልክት ግበሩለይ ሓብትና ትምኒት الراي حبتنا تمنيت ميتي خزلهم يا دزمر تزي هاد سان خزمر لي الراي صبق الراي حبتنا ممر تمنيت زميران زي فلتاخ زمراز تدالوان تلين عدل كهبان نعاتن قدميا بلا الله زخاب سرعات بيت كريستياننا تحتنا حوي حبتي مبال حب بركات يمو بسم كلهم كأنا مسكنا حبتنا ممر تمنيت الراي تدالنا انتلنا ملكت قبر لي بالفلاي كأزميركم زي تفولت لومي بمزمور مسقانا نجزاير كان ملوها وعلاتو خنقر وعلاتو كدن النقط بلو هرايك أسئلة تمنيت حمامر تمنيت حبتنا الشي سن آبن ولد المنفس قدتن هذا أملاح أني أنس كسعوي أتبل لا خزمر هذا ليل مزمحسن هراي صبق عسب خبور موتاي ولودي ينديخ قارعوتي قليليو كمتن عمخا نصور كاراقيفي أنا قعرفكا نعاس عبني قبلن بويتا أنس كسعبوي كسعم وداتا عسب خبور موتاي ولودي ينديخا قارعوتي قليليو كمتن عمخا نصور كاراقيفي أنا قعرفكا نعاس عبني قبلن بويتا أنس كسعبوي كسعم وداتا بمثلي ملكعو أخبيرو فتيرو جنات إدم يبو بتي عابي فغرو تنيتي كفتم تزازو تحيسه أنا قن حاتي بزا بيسه أنا قن حاتي بزا بيسه عسب الخبور موتاي ولودي ينديخا قارعوتي قليليو كمتن عقمخا نصور كاراقيفي أنا خعرفكا نعاس عبني قبلن بويتا أنس كسعبوي كسعم وداتا بفطم رراهي حزني كدبس تسفى محرتي بو كبرتي كملس زمن مس أخلن نخك هالتسفاي كاب سماي وريدو لبيسو نسقاي كاب سماي وريدو لبيسو نسقاي عسب خبور موتاي ولودي ينديخا قارعوتي قليليو كمتن عمخا نصور كاراقيفي أنا خعرفكا نعاس عبني قبلن قويتا أنس كسعبوي كسعم وداتا بداين كنسو حمامات مسكن نسوقن قوسلة أنا نخي قوسل هذا ناي زماتي ننفسي كي بعتا نسي أول زميتو أدحينون نقويتا نسي أول زميتو أدحينون نقويتا عسب خبر موتاي ولودي ينديخا قارعوتي قليليو كمتن عمخا نصور كاراقيفي أنا خعرفكا نعاس عبني قبلن بويتا
ኣነስ ክስዕቦዬ ክሳዕ መወዳእታ እሞ እንታይ የኽብል ኣምሳያ ውዕለቱ ቃላት የብለይን ንፍቕሩ ዘዘንቱ እንተ ምስጋና እሞ ዓቕመይ ብዝኾነ ኣነስ ክስዕቦዬ ወዲሰ መስጊነ ኣነስ ክስዕቦዬ ወዲሰ መስጊነ ዓስቢ ክቡር ሞተይ ውሉደይ እንዲኻ ኣርዑተይ ቀሊል እዩ ከም መጠን ዓቕምኻ ንጾርካ ኣራጊፈ ኣነ ኸዕርፈካ ንዓስ ዓበኒ ካበለኒ ጎይታ ኣነስ ክስዕቦዬ ክሳዕ መወዳእታ ዓስቢ ክቡር ሞተይ ውሉደይ እንዲኻ ኣርዑተይ ቀሊል እዩ ከም መጠን ዓቕምኻ ንጾርካ ኣራጊፈ ኣነ ኸዕርፈካ ንዓስ ዓበኒ ካበለኒ ጎይታ ኣነስ ክስዕቦዬ ክሳዕ መወዳእታ። ስለ መዝሙሩ እግዚአብሔር ይኽበር ይመስገን። ስለ ዝተዋሃበኒ ዕድል የመስግን። አገልግሎትኩም በረከት ሆነ ይሁን። የቅሬታ ሚትክርያ ጸኒሐ ሓብተና መምህር ትምኒት ቃለ ህይወት ዝማሬ መላእክት የስማዓልና ክትዝምራሉ ክትዕምልላሉ የምብርክን ከምቲ ኩሉ ግዜ ንቃል እግዚአብሔር ንመዝሙር ናገልግሎት ቅድሚያ ገርግን ተገልግሎ ዘለህን ከዓ ንሕረ ፈጣሪና ኣብ ሓዳርከን ኣብ ደቅኽን ኣብ ደቂ ደቅኽን ሓሊፉ በረኸት የብዝሕ ዝማሬ መላእክት የስማዓልና ቶም ሰማዕናውን ዝማሬ መላእክት የስማዓልና አሜን። ዓስ ብኽቡር ሞተይ ውሉደይ እንዲኻ ኣርዑተይ ቀሊል እዩ ከም መጠን ዓቕምኻ ንጾርካ ኣራጊፈ ኣነ ኸዕርፈካ ንዓስ ዓበኒ ካብ በለኒ ጎይታ ኣነስ ክስዕቦ እየ ክሳዕ መወዳእታ ብምስሊ መልክዑ ኣኽቢሩ ፈጢሩ ገነት ኤዶም ሂቡ በተዓብ ፍቕሩ ትምኒተይ ክፍጽም ትእዛዙ ጥሒሰ ኣነ ግን ሓጢኤ እንብዛ ኣቢሰ ኣነ ግን ሓጢኤ እንብዛ ኣቢሰ ብፍጹም ርኅራሄ ሓዘነይ ክድብስ ተስፋ ምሕረት ሂቡ ክብረተይ ክመልስ ዘበን ምስ ኣኸለ ክገሃድ ተስፋይ ካብ ሰማይ ወሪዱ ለቢሱ ንስጋይ ካብ ሰማይ ወሪዱ ለቢሱ ንስጋይ ፈዳይ ሕነ ክንሱ ፈዳይ እንክንሱ ሕማማተ መስቀል ንሱ ግን ቆሰለ ኣነ ንኸይቆስል ሃዳናይ ዘማቲ ንነፍሰይ ከይብሕታ ንሲኦል ዘሚቱ ኣድሒኑኒ ጎይታ ንሲኦል ዘሚቱ ኣድሒኑኒ ጎይታ እሞ እንታይ ክብል እየ ኣምሳያ ውዕለቱ ቃላት የብለይ ንፍቕሩ ዘዘንቱ እንተ ምስጋና እሞ ዓቕመይ ብዝኾነ ኣነስ ክስዕቦ እየ ወሲነ ወዲሰ ኣመስጊነ ኣነስ ክስዕቦ እየ ወዲሰ ኣመስጊነ ዓስ ብኽቡር ሞተይ ውሉደይ እንዲኻ ኣርዑተይ ቀሊል እዩ ከም መጠን ዓቕምኻ ንጾርካ ኣራጊፈ ኣነ ኸዕርፈካ ንዓሰ ዓበኒ ካብ በለኒ ጎይታ ኣነስ ክስዕቦ እየ ክሳብ መወዳእታ ስለ ቃላቱ እግዚአብሔር ዝተመስገነ ይኹን። ደጊመ ሓብትና መምህር ትምኒት ነዚ ኩሉ መዝሙር ዞር ይኹን ዜምኡ ከተጽንዖ ብሓደ መዓልቲ ብክልተ መዓልቲ ዝመጽእ ኣይኮነን ንዝደሊ ግን ድለይ ክወሃበኩም ስለ ዝኾነ ከም ዝመሰለ ጸጋ ዝሃበክን ከዓ ደጊምና ነመስግኖ። ዝማሬ መላእክቲ የስማዓልና ቶም ዝሰማዕና እውን ዝማሬ መላእክቲ የስማዓልና። ስለዚ ናይ መዝሙርና ኢና ነስተንትን ኩሉ ግዜ መጀመርያ ንባብ ይኹን ዜማ ይኹን ናይ ቅዳሴ ይኹን ናይ ጥምቀት ይኹን ናይ ቃል ኪዳን ይኹን ናይ ቀብሪ ይኹን መጀመርያ እንታይ ዝብል ዘሎ ኢና ንብል ማለት እዩ። ተኻልኣይቲ ከዓ ምንጭ ናይቲ ንብሎ ዘለና ካብ መጽሓፍ ቅዱስ ካበይ ከምቲ ኣቦታት ቅዱስ ቤተ ክርስቲያን ኢሎሞ ዘለው ምስ ቃል እግዚአብሔር ዝጻረር ወይ ከዓ ኣብ ቃል እግዚአብሔር መሰረት ዘይብሉ
ولا أبيت خريستيان يهلو ناي بيت خريستيان أيكونن تاسالسيت خا ازمر زمرزي نعاين تايو بقلنا نتوم نسمع نتوم نزمر نعاس عبني كابلن قويتا أنس كسعبيك ساب موت دعتاي عابي والثانية مالتي مستقبل لنا وعلت نذكر أمه حجينا مزمورنا نستنتنا اللي أمه اتقبعي نبهاتكم ناب محبر أنس كسعبيك نعاس عبني كابلن قويتايل بزحات يوم بس تصاوعي زي تصويعهم حدا كاباتهم نبي إساياسي نبي إرمياسي التي فولي زقبرو كمتهم كالوت نبيات مس عبيو مس بسولو زي كونس برقز تحتيو انت تصويع عميم سامي الون ود 3 عامات كله تصويعو اب تنبيت إرمياس معرف حدا مصواعتا إرمياس ياتبل كاب قصر 4 كمز زبل قال እግዚአብሔር ናባይ መጾሞ ኣብ ከርስ ዲኻ ኸሃነጽኩኻ ፈለጥኩኻ ካብ ማሕፀን ከይወጻኻ ኣቀደስኩኻ ንኣህዛብ ነቢይ ክትከውን ድማ መደብኩኻ በለ ኣነ ድማ ኣይ ኣታ እግዚአብሔር ኣምላኸይ ገና ቆልዓዮ እሞ እንሆ ክዛረብ ኣይክእልን እየ በልኩ እግዚአብሔር ገና በለኒ ናብ ዝለኣኽኩኻ ኩሉ ኺድ እቲ ዝኣዘዝኩኻ ኩሉ ድማ ተዛረብ እምበር ቆልዓየ ኣይትበል ምእንቲ ከናግፈካ ምሳኻ እሞ ኣይትፍራሕዮም ይብል እግዚአብሔር ካኢዱ ዘርጊሑ እሞ ኣፈይ ተንከ እግዚአብሔር ድማ እንሆ ቃላተይ ኣብ ኣፍካ እንብር ኣለኹ ረአ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕኑን ከተጥፍእን ክትነድቕን ክትተክልን ኣቑመካ የበለኒ ስለ ቃላቱ እግዚአብሔር ዝተመስገነ ይሁን ኣነ ቆልዓየ ምስ በሎ ቆልዓየ ኣይትበል ኣነ ኣብ ማሕፀን ከይሃነጽኩኻ ቀደስኩኻ ካብ ማሕፀን ከይወጻኻ ኣፈለጥኩኻ ነቢይ ንኣህዛብ ክትከውን መደብኩኻ ቆልዓየ ኣይትበል ናብቲ ኣነ ዝብለካ ኺድ እቲ ኣነ ዝብለካ ከዓ ተዛረብ ነዚ ፃዋዒት እዚ ክሳብ መወዳእታ ብፍጽምና ኣብ ሙሉእ ዕድመ ኣገልግለቱ ሓንቲ እንከን ካብ ዘይተረኽቦም ዓበይቲ ነቢያት ኣብ ግዜ ምርኮ ባቢሎን ዝነበረ ስለ ህዝቡ ስለ ሕጊ እግዚአብሔር ብዙሕ መከራን ጾርን ዝጾረ ነቢ ኤርምያስ ሓንሳብ ተፀዊዑ ኣነ ዓሳ ዓበኒ ካብ በለኒ ጎይታ ኣነስ ክስዕብየ ክሳብ መወዳእታ እዩ ከም ሰብ ኣብ ታሪክ ናይ ነቢ ኤርምያስ ሓንቲ እውን ትጉደል ወይ ናይ ሓሳብ እውን ናይ ቃል ጉድለት ዘይተራእየሉ ካብቶም ዓበይቲ ነቢያት ሓደ እዩ ጎይታ ሰዓበኒ ምስ በሎ በቃ ብቆልዑ ከሎ ሕራይ ክስዕበካ ንዓሳ ዓበኒ ካብ በለኒ ጎይታይ ኣነስ ክስዕብየ ክሳብ መወዳእታ ስለ ቃላቱ እግዚአብሔር ዝተመስገነ ይሁን ክሳብ ትዳለው ኣነ ጀሚረያ ሬታ እቲ ግዜ ናይ ጉባኤ ግዜና ንጠቐመሉ ትንቢት ኤርምያስ ምዕራፍ 1 ካብ 4 ክሳብ 9 እንቢበ ሕራይ ኣብ ዝመዝሙርና ምስ ሓብትና ትምኒት መምህር ትምኒት ብሕሊና እንዳዘመርና እንተፅሕኒሕና ብዙሕ ኣስተንትኖ ኣለዎ ማለት ኣብ ካልኣይ ሕጥበት ጽሑፍ ናይቲ መዝሙር እንታይ እዩ ዝብል ብምስሊ መልክዑ ኣኽቢሩ ፈጢሩ ገነት የዶም ሂቡ በተዓቢ ፍቕሩ ትምኒተይ ክፍጽም ትእዛዙ ጥሒሰ ኣነ ግን ሓጥየ እምብዛ ኣቢሰ ኣነ ግን ሓጥየ እምብዛ ምስቲ ተፈጥሮ እግዚአብሔር ብምልክዑን ብመስሉ ንሰብ ኣኽቢሩ ከም ዝፈጠሮ ኣብ ኩሉ ስነ ፍጥረት ስልጣን ከም ዝሃቦ ካብ ኩሉ ኦም ገነት ክበልዑ ከዓ ናፃ ከም ዝሃቦም ሓደ ትእዛዝ ከም ዝሰርዓሎም ነታ ትእዛዝ ከዓ ከም ዘፍረሱ እቲ ናብ ስቕለት ናብ ሕማም ዘብፅሖ ከዓ ዝሓጢኣት ዝምዃኑ ኣብታ ካልኣይ ሓረግ ትገልጽ ማለት እዩ يسمع الله خدي مجمرة هو هراي يغني الله معلم
الراي من البات تا مزمور صبو غيرنا زي سمعنا انت خوينا خدقملكم خيليه مخنياتو ابت نغره دحنت ابت مستيره دحنت تارا بتارا بمسرع انت تحيزن زلوان دحر من البات كنرهبو خيلنا تصحف نتزتوهب خبري سب حق املاخ مسفرسه موت كتموتي خاتبه هيلو كبرو خمزه طفأ نزز طفأ خبري خملس انتاي كمز قبر خاب سالساي حطبو قلصلنا بفصوم رحرحي حزني كدبس تسفى محرت هيبو خبرتي كملس زبن مس اخل نخجهاد تسفاي كاب سماي وريدو لبيسو نسغاي كاب سماي وريدو لبيسو نسغاي نتز توارده نتي سيطان زسعارو سبنت مس ملكوت اوها هيدو ايت دحنت تفصيمو مالتي أبانا مرقيتا ايت هره أبتا أنا زنبب كواسيت قدامي بيتروس معرف كلتا 24 نحاتياتنا ميتونس نصدق إمنت كنبر نسو بعلو نحاتياتنا أبسقو أب انجي تصورو بقصلو إخوم زحوكم زي مساعدة بتخكن أنت خال سطافيات تنصور زخبركم نحنا باي أرعتي فوكي صوري قليل تبلكعتها تاسيات تعش مجيرات እግዚአብሔር ይደግፍክን ወንጌል ማቴዎስ ምዕራፍ 11 ካብ ቁጽር 28 ክሳብ 30 ختم በባልና ይኽነ سمعنا ندينا تراس هلا يغريتها 100 كريات أن حبناي الراي وانجيل ماتيوس معرف 11 قصر 28 كساب 30 ختم ببالنا يخن ماتيوس 11 كاب 28 كساب 30 أتم كلكم تتصعرون تصعر زخبدكم من أنا كعرفكم نباينعو أنا لو وحي لبي وانتحت عرعتي فوكيس صوريون قليلي أمه عرعتي صورو كابايون تمهارو نفسكم كعرفتيك ترخبوا يقوم أمين قال هيوت يسمع لنا قال هيوت يسمع لنا أرعتي قليليو كمتن عقمها نصور كاراغيثا أنا خعرفكا نعس عبن خابلن قويثا أنا اسكسعبيك سام ورداتا بتخكلتا كعرفكم زبلكنا أرعتي قليليو كمتن عقمها لعل عقمهم كتفتنو أي حد قكمني عبس أباباهم زبلخ أخلو مواسعو غير لكم الليلو لعل عقمهم كتفتنو أي حد قكمني أب قدامي كورنثوس معرف 10 قصري 13 እግዚአብሔር እሙኒ ልዕሊ ዓቕምኹም ክትፈተኑ ኣይሓድገኩምኒ ኣብ ኩሉ ፈተናኹም መፀበባኹም ዘበለ መዋፅኦ ምእንቲ ክትክእሉስ መዋፅኦ ገይርልኩም ኣሎ ኢሉ ሓስቢ ክቡር ሞተይ ውሉደይ እንዲኻ ኣርዑተይ ቀሊሉ ከም መጠን ዓቕምኻ ንማንም ሰብ እግዚአብሔር ልዕሊ ዓቕምና ወይ ኣጣምራ ወይ ኣሳኽማ እንደዘይ ተጋጌና እግዚአብሔር ንዝኾነ ሰብ ልዕሊ ዓቕሙ ኣይፍትንን እግዚአብሔር ስለ ቃላቱ እግዚአብሔር ተመስገነ ይሁን حراي ካልወት ፈዳይ خنሱ ሕማማተ መስቀል ኣነ ግን ንሱ ግን ቆሰለ ኣነ ንኸይቆስል ሃዳናይ ዘማቲ ንነፍሰይ ከይብሕታ ንሲኦል ዘሚቱ ኣድሒንኒ ጎይታ ንሲኦል ዘሚቱ ኣድሒንኒ ጎይታ راي سلا قالاتو እግዚአብሔር ዝተመስገነ ይሁን ኣሞዳታታ መዝሙር እዚ ሁሉ ዝገበረ ኣምላኽ ብደሙ ኣብ መስቀል ንዝዓደገናስ እንታይ ኢና ክንገብረሉ እንታይ ዝደሊ ካባና ንዝብል እሞ እንታይ ክብል ኣምሳያ ውዕለቱ ቃላት የብለይ ንፍቅሩ ዘዘንቱ እንተ ምስጋና እሞ ዓቕመይ ብዝኾነ أناس كسعبية وديسة أمسجنة أناس كسعبية بقى تمسجن كل سبب زغلا أما تمسجن سلاز ساعات زي سلاز جزيزي
ተመስገን ዋላ እንዳተቀንዘናውን ስለዚ ቃንዛውን ተመስገን ምክንያቱ እግዚአብሔር ንኸሳቅየና ኢሉ ኣይቀንዝወናኒ ንኽሰርሐና ክቅንቅን ዘኮለናውን ንኽሰርሐና ኢሉ እግዚአብሔር ዘቀንዝወና እምበር ንኸጎዳእና ንኸጨንቀና ንደቅና ማይ ክንሓፅቦን ከለና ይበኺዩ ንደቅና መርፍእ ክንወግኦን ከለና ይበኺዩ ንሕና ግን ከነጨንቆም ኣይኮናን ካብ ጭንቂ ምእንቲ ካይሓሙ ካብ ጭንቂ ምእንቲ ክድሕነ ኢና እሳቶም ግን ይበኺዩ ስለዚ ዋላ ክንቅንዞ ከለና ተመስገን እግዚአብሔር ብዕላማ ንፈውስና ንምፍዋስና ስለ ዘቀንዝወና ማለት ስለ ቃላቱ እግዚአብሔር ዝተመስገነ ይኹን ዝማሬ መላእክቲ የስማዓልና ደጊመ ሓብትና መምህር ትምኒት ሎሚ ከም ፈቃድ እግዚአብሔር ቶም ድንጉል እና ዝኣተና ናይ ቅዱስ ሳዊሮስ ናይ አንጾኪያ ሊቀ ጳጳሳት መልእክቲ ሃይማኖት አበው 85 ካብ 1 ክሳብ 23 ኢና ርኢና እዚ መልእክቲ እዚ ናብ መን እዩ ተጻሒፉ መጀመርያ ዝኾነ ደብዳቤ ክንርኢ ከለናስ ካብ ናብ ንብል መን ይልኢኽዎ ንብል ሓደ ግዜ ከዓ ዘይናትካ መልእክቲ እውን ስለ ዝመጽእ ብሽምካ ወይ በድራሻኻ ናይ ካልእ ሰባት ተኮይኑ ኣይዚ ኣስናተይ ኣይኮነትን ስለዚ ኢልካ ትመልሶ ኢኻ ስለዚ ዝኾነ መልእክቲ ከነንብብ ከለና ወይ ቴሌፎን ክድወል ከሎ ካብ መን እዩ ናብ መን ትብል መን ኢኻ ምስ በልናያ ሰብ ዘይንፈልጦ ወይ ብጌጋ ቴሌፎን ተደዊሉ ተሓሲብና ምናልባት ጌጋ ቴሌፎን ተጠቂምካ ከይትህሉ ንብል ማለት ስለዚ ብዚ ከዓ ሃይማኖት አበው ምዕራፍ 85 ክፍሊ 2 ክሳብ 23 ናብ መን እዩ ተጻሒፉ ስለዚ እቲ ክንበብ ከሎ ተጠንቅቕና ከነንብቦ ብዝተኻእለ መጠን ካልእ ጉዳያት ኣብ የምና ፀጋምና ዘሎ ጥርፍ ኣቢልና ምክንያቱ ሓደ ገሊያ ንክልተ ጎይቶት ክግዛእ ኣይክእልን ኢሉ ምስ ካልእ ሰብ እንዳዕለልና ወይ ካልእ እንዳንበብና ወይ ካልእ እንዳረኣና እንድሕር ወሊዕናዮ ተወሊዑ ጥራይ ዘሎ እምበር ስለዚ ግዜ ሂብና ፅኒልና ክንሰምዖ ዓብ ነገር እዩ ከም ብሓድሽ እዚ ሊቀ ጳጳስ ቅዱስ ሳዊሮስ ብዛዕባ ጎይታ ኣምላኽ ቃል ሰብ ምዃኑ ናብ ዮልያኖስ ፈሪሳዊ ኣብ ዝፀሓፎ መልእኽቱ ከም ዝበለ ኢሉ ሕጂ ናብ መን ይፅሒፍዎ እዚ ዮልያኖስ ተባህለ ፈሪሳዊ እንታይ ዝኾነ እዩ እቲ ዓቢ ባስልዮስ ናይ ኑሲስ ኤጲስቆጶስ ቅዱስ ጎርጎርዮስ ኣብ መበል ሳልሳይ ድርሳኑ ከም ዝናበለ ዝፀሓፎ ሎሚ ንስማዓዮ ሕጂ ቅዱስ ሳዊሮስ ድሕሪቶም ኩሎም ጉባኤታት ስለ ዝመፀ ኣብ መልእኽቱ ንኩሎም ነቶም ዝሓለፉ መሰረተ እምነታትን ነቶም ዝነበሩ መናፍቅነትን ማለት ጉድለት እምነትን ኣቦታት ከመይሎም ከም ዝመለስሉ ካብቶም ዝሓለፉ ኣቦታቱ እናጠቐሰ እዩ ዝገልጽ ማለት እታ መልእኽቲ ከዓ ብዛዕባ ምንታይ ጽሒፉ ንዝብል ኣምላኽ ቃል ሰብ ምዃኑ ኣምላኽ ቃል ሰብ ምዃኑ ታተዋህዶ ንብሎ ቃል ስጋ ኾነ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ፍጹም መድሓኒ ፍጹም ከሓሲ ፍጹም ተበጃዊ ትብል ታ መልእኽቲ እንታይ ሒዛ ዘላ እንድሕር ኢልና ኣምላኽ ቃል ሰብ ምዃኑ ኣምላኽ ቃል ሰብ ምዃኑ ቃል ኣምላኽ ምስ ስጋ ምስ ሰብ ምምውሃዱ ታርእስቲ እዚኣ ሕጂ ነዚአን ኣቦታት እንታይ ኢሎም ጽሒፎም ናብ መን ጽሒፎ ኢልና ናብ ዮልያኖስ ፈሪሳዊ ኣብ ዝፀሓፎ መልእኽቱ እቶም ኣቦታትና ዋላና ካብ እምነት ወፃኢ ዝነበረ ንኸረድኡ ዝጥቀሙሉ ዝነበሩ ጥበብ ንዝጥቀሙሉ ዝነበሩ መንፈሳዊ መገዲ ንሓደ ሰብ ምሳኻ ስለ ዘይኮነ ወይ አንጻርካ ስለ ዘይኮነ ስለዚ ፀረፈካ ክትፀርፎ ስለ ዘፀለመካ ከተፀልሞ ዘይኮነስ ኣቦታትና ቅዱሳን ሓንቲ ነፍሲ ንምድሓን ዝገብርዎ ዝነበሩ ዋጋ ሓው እቲ ዓብይ ባስልዮስ ናይ ኑሲስ ኤጲስቆጶስ ጎርጎርዮስ ምክንያቱ ጎርጎርዮስ ዘእንዚናዙ ጎርጎርዮስ ገባር የመንክራት ብዙሓት ስለ ዘለውና እዚ ናይ ኑሲስ ኤጲስቆጶስ ይብል ማለት እዩ ንቅዱስ ባስልዮስ ከዓ ኣሕዋት እዮም ማለት ሓው እቲ ዓብይ ባስልዮስ ናይ ኑሲስ ኤጲስቆጶስ ጎርጎርዮስ ኣብ መበል ሳልሳይ ድርሳኑ ከም ዝናበለ ዝፀሓፎ ሎሚ ንስማዓዮ ኣበየናይ ከም ዝኾነ እውን እቲ መልእኽቲ ኣብ መበል ሳልሳይ መልእኽቱ
ቃል ከማና ዝበለ ስጋ ምስተዋሃደ ብኻልእ ናይ ተምሳል ስርዓት ኣይተገብረሉን እንታይ ደኣ ስግኡ ከም ልማድ ስርዓት ሰብ ብምብላዕን ብምስታይን ኣጽንዐ ብኡ ከዓ ብሓቂ ከማና ሰብ ምዃኑ ኣረድአ ስለ ቃላቱ እግዚአብሔር ዝተመስገነ ይኹን ነቲ ሙሉእ እቲ መልእኽቲ ምእንቲ ክንሕዞ ቃል እግዚአብሔር ሰብ ምስ ሰብ ምውሃሃድ ሰብ ምዃኑ ምስ ሰብ ምውሃዱ ክልተ ልደት ወልደ አብ በመለኮት ወልደ ማርያም በተስበይቱ ክልተ ልደት በተዋህደ ኸበሩ ስለዚህ ነዚያይ ቃል አምላኽ ተዋህዶ ንብላ ቃል ስጋ ኾነ መኒ አዴና ኤልሳቤጥ የናንቢበና ኣብ ወንጌል ዮሐንስ ምዕራፍ 1 ቁጽር 14 ናብኣ ካብታ ምስክር ዘምፃ ማለት ናብ ዮልያዊ ናብ ዮልያኖስ ፈሪሳዊ ጸሓፎ እዩ እዚ ዮልያኖስ ፈሪሳዊ እቲ ተሰጋውነት ናይ ወልደ አምላኽ ስለዚ ሓደ ቶም ፈሪሳውያን ኣብ ግዜ ኣገልግሎት እውን ካብቶም ዝቃወምዎ ዝነበሩ ንጎይታ እመ ንዕኡ ስለ ዘይተቀበለ ነቲ ናይ ኣቦታት መረዳእታ እናሃበ እዩ ዝገልጸሉ ስለዚ መን ጽሒፍዎ ናብ መን ጽሒፍዎ እቲ ቀንዲ ኣርእስቲ ናይ መጽሓፊ ኢኸ እንታይ ስለዚ ናይ ኣቦታት ጽሑፋት ናይ ቅዱስ ገርጎሪዮስ እንዳተቐሰ ንኻልኦት ብዙሓት እውን ይጠቅስ ካብቶም ኣቦታት ይጠቅስ ከምውን ካብቲ እምነት ንዝወፁ እናተቐሰ እዩ ዝኸይድ ማለት ሕራይ ኣብዚ ናይ ሎሚ እዚኣ ኣስተንቲነ ካብቲ ናይ ሃይማኖት ኣበው ንባባት ወይ ከዓኒ ካብቲ ናይ መጽሓፍ ቅዱስ ንባባት እዚኣ ኣንቢበት ተረድየ ወይ ከዓ እዚኣ ኣንቢበ ኣይተረዳእትን ንብሎ እቲ ግዜ ናይ ጉባኤ እሞ ግዜና ንጠቐመሉ እቲ ግዜና ንጠቐመሉ ሕራይ ክሳብ ንዳሎ ኣብ ቁፅሪ 3 ኣስዒቡ ነዚ ነገር ዚ ኣብ ትራብዓይ ድርሳኑ ደጊሙ ካብ ትርጓሜ ብፅዓን ከም ዝበለ መኒ ሕጂ ጎርጎሪዮስ ዘኒሱስ እዩ ማለት ቅዱስ ሊቀ ጳጳሳት ቅዱስ ሳዊሮስ ናይ አንጾኪያ ናብ ናይ ቅዱስ ገርጎሪዮስ ጽሑፍ እናተቐሰ እዩ ናብ ዩልያኖስ እቲ ፈሪሳዊ ዝጽሕፎ ዘሎ ማለት በዘይ በኣና በዘይ በይና ሓጢአት ብኩሉ ግብሪ ኸማና ስለ ዝኾነ ንህላውየና ዝግባእ መከራና ተቐበለ ጥሜት ሓጢአት ስለ ዘይብሉ ጠመየ ጥሜት ሓጢአት ስለ ዘይብሉ ጠመየ ማለት ከምቲ ንሕና ብሰንኪ ሓጢአት ምክንያት ንጠምዮ ከምኡ ኣይኮነን ናይ ጎይታ ኢየሱስ ክርስቶስ ጥሜት ማለት ጥሜት ሓጢአት ስለ ዘይብሉ ጠመየ ብድሕሪ እውን 40 መዓልትን 40 ለይትን ምስ ጾመ ክበልዕ ደለየ ሽዑ በትናቱ ስርዓት ህላዊ ሰብነቱ መግቢ ከም ዝደሊ ምእንቲ ክገብር ኣብቲ ዝፈቀዶ ግዜ ጠመየ ምክንያቱ እቶም ዝተሓዋወሶም ዝነበረ ብዛዕባ ኣምላኽነቱ ከንብቡ ከለዉ ተሰጋውነቱ ምቕባል ይጽግሞም ብዛዕባ ሰብኣውነቱ ተሰጋውነቱ ጠመየ ጸመአ ደኸመ ሓመመ ጸለየ ለመነ ክሰምዑ ከለዉ ከዓ እዚ ከመይ ገሩ ፈጣሪ እዚ ፍጡር እምበር ከመይ ገሩ ፍጡር ፈጣሪ ተዝኾን ከመይሉ ጠሚ ከመይሉ ይደክም ከመይሉ ይሓምም እንዳበሉ ናብቲ ክሕደት ዝወድቁሉ ዝነበሩ በዚ ምክንያት እዚ ስለዚ ከዓ ካብቲ ናይ ማቴዎስ ክፍትኖ ከሎ ተፈታኒ እንታይ ኢሉ ከም ዝፈተኖ ጎይታ ኢየሱስ ክርስቶስ ከዓ እንታይ ኢሉ ከም ዝመለሰሉ ይገልጽ ታ ማቴዎስ 4 ካብ 1 ክሳብ 5 ሓብተና መምህር ትንቢት ዘንበበታ ማለት እዩ ሕራይ እቲ ግዜና ንጥቀመሉ ማሕበር እቲ ግዜ ናይ ህዝቢ እዩ ኣብዚ ርእስትናኹን ዋላ ኣብቲ ዝሓለፍና ዋላ ኣብ ካሊእ ይኹን እዚኣስ ተንቲነ ንብሎ ወይ ከዓ ዛሕቶ እዚኣስ ኣብዛ ጉባኤ እዚኣ ክትምለስ ትኽእል እያ ኢልና ንሓስብ ተለና ሕቶ እንተሊና እውን ከነቕርቦ ንኽእል ኢና ሕራይ ኣብ ቁፅሪ 4 ክሳብ ትዳለዉ ከም ብሓድሽ ናብ ኪስ ኤጲስቆጶስ ኣቦ ቅዱስ ኣብረቅሊስ ከም ዝበለ እዩ
نسب سميرناس أبز سددو ملختو كم زنا بلا زربو أجهده قال بحق سب كونه سب مخانون هلاو إيو أي حدا جن انتاي دا نسو قدامي أملاخ إيو بزي ملوات دما سب كونه ندك سب من انتم بمماتو عداهم كفله بملكوت نموتو زت فكنسو بسبب النتو متاي ناي كيس ابيسكوبوس ابو قدوس ابركليس زبل ازي اب كيس ابيسكوبوس زنبره مقدنيوس مستسعره كما عرغو كابت امنت مستعاليه زتتك ابو زي اراكليس ابركليس مالت سلازي قال بحق سب كونه مسبله كاب سب مخانو هلاويه اي حدغن انتاي دا نسو قداماو املاخيو بزي ملوات دما سب كونه ندك سب منتهم بمماتو عدوان كفله بملكوت نموت حيزو كتف كنسو بسبب النتو موتاي بيتلنا الراي زغونا رئيتو زغونا حتو زغونا استنتنو انتلينا ناب تجزينا حزبي جزينا نتقملو مخنياتو زعدل زي قدس بيت كريستيان ملسنا يدقا وقت ملس لزلوا زتدالو إيمونتي زابير سرعلنا كنت كمالو كحاتت حاسبة نيرجن كحاتت هاي كألكن كاب النبل ايوه اتي ابوتاتنا زتكملو ابتقال املاخ زنبروم عمقوت كان زنا حجي صحوف عبد الله كاب زكبلو بقربت اب تصحفلو افوليات قدامات اب زركبلو بملو اتقال املاخ جن بمنفس قدس ابو امرؤم نيرو مالت سلازي ازي قالاي كورنثوس معراف حموشه 14 حدن كاب 13 يزلو بارك حدا بجا كله موته سلازي كلاتهم موتو كاب نبلسي فقر كريستوس دريخنا يمو تتصللنا نأملاخ مسقال بنا انت خناو نعخاتكم هنا انت تتصللنا نأملاخ مسقال بنا انت لنا انت تتصللنا زفوسنا املاخ انت تعنا نعخاتكم كنا قلقليل دحر حجي اتوم زلو نتم انت ام زموتان استنسى نبر نرؤسهم انت خينبرو نسو اب كندو كلاتهم موته دحر حجي توم زلو نتم انت ام زموتان استنسى نبر نرؤسهم انت خينبرو نسو اب كندو كلاتهم موته كابتي نايلوم مع انت مال اختي مالت هراي حزب እግዚአብሔር تجزي ناي غباعي تجزينا نتقملو ملاقبو زوم مسارات امنات كريستنا لكم آتيكم زلكم بشمكم تغيركم صبغ نيرو بخبرتكم هراي قصر حموشة بس احنا لنا زغونا حتو رئيتو استنتنون دحر زيبلنا خوينو جزاء رئيسهم تراي فلاتات نزو قبرو سبات ويلوهم زبل تكساز تنبيت قبل علينا خيفصم حلينانا تراي كنأمن اي قبعناني انتاي دا امنت قدسان ابوتاتنا ممهران قدس بيت كريستيان نسعب كما يكلهم بمدحانينا نسخاب هلاوينا سقا خمس توهد يوم زامنو نسون حدا مسانايو ازي تراي يكون انتاي دا بؤو خمانا مكرا تقبلي جزاء رسوم تراي فلاتات نزقبرو سبات ويلوهم زبل تقساز تنبيت قبل علينا كيف السم بتقولوا مجلس مسحابه حجي كلها ناس خون قال املاح حق املاح امنت قدسان ابوتاتنا موكس خنتكم منبر اب حلينا نخين صقع منتي جزاء رسوم تراي فلاتات نزقبرو سبات ويلوهم زبل تقساز قال تنبيت قبل علينا كيف السم حليلانا تراي كنأمن اي قبعناني انتاي دا امنت قدسان ابوتاتنا ممهران قدس بيت كريستيان نسعب كما كلهم بمدحانينا نسو كابهلاو ينسقا خمس توهد يوم زامنو نسون حدا مسانايو ازي ترى يكون انتاي دا بؤو خمانا مكرا تقبلي سلقالاتو اتن نمدحان زملكتا قالاتون بتخكل كندقمن انتخيلنا بالتعمي تسفى زهبا قالاتين مالتي تا ابراويان معراف كلتا قصر شومونتا قصر 10 شومونتا يقنتا
نسو بعلو خفتن كله تسكيمو نتوم زفتنو كردوم يكالو إيو نسو خفتن كله بسقا تساغي سلازي نتوم زفتنو كردوم يكالو إيو الرأي إذا بإግዚአብሔር زخون حتو رئيتو وياستنتنو تداء لنا الرأي كسر شدوشة إذن أجر خمزي أب قدسات مصحف تقولوا سيو قويتانا بزعبا جزء عروسون بزعبا عمساتهم ملاقز تسالق له أيهودن قبل علق سليس اللي يوسخوا لي بلا بزخ أنسو بهلاو يملكوتو زي حمم كله حمام سجا خم توهده أفلته أب تنبيت داويت كم تصحفه وسكون دي بس اللي قوسل الزبل أب تنبيت الزجن نسجاوي إمبر نتمسؤول توهده ملكوت مخنياتو ملكوت حمام أيقونن قصر شوعات داقم أم معراب نايزل هاجر سفت يبيسكوبوس زنبر هيرونيوس كم زيلو صحافين أم معراب شوعاتين شمونتن هيرونيوس نبعلو مالختي بزعبا قويتا اسكريستوس صحيف الله بزح جزيه بفلاي مدهاني عالم علة مدهاني تكون كله نزي هايمانة أبو زينا ننبوبات سمعوات تخونو بفصما قلال السايو سلازي داقم أب معراب نايزل هاجر سفت يبيسكوبوس زنبره هيرونيوس كم زيلو صحافة إذا قدوس سماعت هيرونيوس رد هواريات نبره أب سمير نيسون يبيسكوبوس تشيمو نبره بزعبا خحارتي أب صحافة سالسايد رسانو خمز بله كم بهلهم እግዚአብሔር ቃል በስጋ መከራ ዘይ ተቀበለ እንተ ኮይኑ በስጋውን ዘይ ሞተ እንተ ኮይኑ ንሱ ካብ ድንግል ተወልደ ንምድራውያን ዝግባእ መብልዕውን በልዕ ክበሃልውን ከቶ እጽብ እንታይ ዝብል ባህሊ ነይርዎም እዚኦም ናይ ሃገር ስፍጥ ዝበሃል ከም ባህልኹም ብዛዕባ ሓቲ ኣብ ዝጽሓፎ ሳልሳይ ድርሳኑ ከም ዝበለ ከም ባህልኹም እግዚአብሔር ቃል በስጋ መከራ ዘይ ተቀበለ እንተ ኮይኑ بسجا زي موت أنت خوينو مخنياتو حدا خابت زبلوا كريستوس مكرا سجا بمتهات إمبر مكرا سجا أي تقبلن زبل كحدات سلزلون نازك الدوس هيرينيوس رد هواريات ملسو والله مسلزنبرة اتخحدات يقصل سلزنبرة خا الدوس ساويروس ناي أنسوكيا كام ناي الدوس هيرينيوس مرد هواريات نبرة نازي تغيسو خا أي رد أمي حراي تجزينا يجوبعي زخنا حتى رئيتو وياستنتنون تلينا جزينا نتقاملو كسام ملكة زري إزغط سلزلخو تجزي خن تقاملو سلزلنا وزري شومنته تبهلخهم قبل سلزنها امنتنا امنت قدوسنا ابوتاتنا انتا ينزبل نحناس بسجاز التعجسهم حمامات كم زينا نأمن نساتهم دمات أميتن سمن دكاس مسانن زترف سكيات بحق زتقبلهم يوم داقم نسو حمامات نفسي نسون هو كوث وهي كم دك سب تقبله زنبلا هاتيات بهتي تايبل بجك هاتيات كله تو دك سب بسجاز حلفو بجك هاتيات كله تقبلي إذا تقبلها نسمو لو كوث توهيدو إيه حراي زغنا حتو رئيتو وي استنتنو انتلينا امناي لومي كاب هايمانة ابو وي كاب مصحف قدوس وي ون كاب زحالفة غزي زغنا انتلينا حراي أو قصرة الشعاتة نتون كريستوس كذبت كله أيتقنزون عمس قالون بشنكارات كشنكر كله بتزرو خبا بزح مكرا أيتساقين زبلو نحنا خا علاويان إينا خم علاويان إينا نوجزهم نحنا جن إجزابي هركار بهلاوي أوزي حمم كله
نزي كله بسقوه خمس تقبله إننا نأمن موت بسقا وهاي وبمنفسي بموت بسقا موت بمنفس جن هي وكنا جناخ نزمة كرازق قبل سقا سب تواهده بزي من الوقت كا مسوع حدا خون طب تواهدو خن الكل ناس بحرية ملكوتون بحرية تسبيتون بموهاتي قصر عسرت بزعبا الآل بيرسيا الآل نبيرسيا مالت ناي كريستوس سقا حاتيات زي بلو ناي كريستوس سقا حاتيات زي بلو زي لوت قدوس يزبل قدوسانا بوتاتنا زهابوت مرتزي ناي كريستوس سقا حاتيات زي بلو زي لوت قدوسيو زبل قدوسانا بوتات زهابوت مرتزي نسو دخومن زحممن كنسوس بخما يدعي حممن أي موتن يبهال قدوساتن أموناتن مصحفتي كم زمسكراو بخما زي حمامي وي زي مواتي يخون هراي سلقالاتو እግዚአብሔር ዝተመስገነ ይሁን ዝኾነ ሕቶ ወይ ርእይቶ አስተንትኖ እንተልና ትግዜ ናይ ጉባኤ እዩ هراي أبا ዝኾነ ካብ ጉባኤ ሕቶ ወይ ርእይቶ እንደዘየልዩ ኣቦና ኣበይ መልአከ ሰላም ቃለ ምዕዳን ክህቡና ናብ ኣውደ ምህረት ብክብሪ ይዕድም ኣራይ ክብርና ምስጋናን ንኣምላኽ ይኹን ኩልኩም ከመይ ቀኒኹም ኣምላኽና ጾመ ፍልሰታ ብድሓን ናፈፂሙ ድማ ናብዚ መደበኛ ኣገልግሎትና ናይ ሰሉስ ናይ ሃይማኖት ኣበው ብከምዚ ስለ ዘራኸበና ክብሪ ምስጋና ንዕኡ ይኹን ኣራይ ሓንሳቦም ማኒ ኣራይ راي يغرتا كبرنا مسجانا نعملاخ يخون مزمر زمركي عفتنا تنبيتا تمنيت جابير زمارية ملاختي يسمع لنا زمر اللي ينبركي تم كلهم يتتوهبت تقصب من باب كابز تمهرنا يو ناي قدوس ساويرس هايمانة أبوين تردعكم حسابكم بمجلات كلنا زخون حتى بمحتات تساتفكم مبتات ديتات حوات أحد كلكم جابير زمن أقلقلتكم يبارخ أبتا قصري عسرت كلتا كرئدالي እግዚአብሔር ቃል بسقاء ምእንታና መከራ ዘይተቀበለ ዘይሞተ بتمثال ወይ ከም بحلم ጥራይ እንተወድአ ኮይኑስ እምበኣር ክሳዕሎሚ ስልጣን ሞት ኣይጠፍአን ንሕና እውን ገና ኣብ ሓጢኣት ኢና ዘለና ድሕነት እውን የብልናን ብሓቂ ዘይሞተ እንተደኣ ኮይኑ ትንሳኤ እውን ሓሶት እንተደኣ ኮይኑስ እምበኣር ክሕደት ዓላውያን ምእንቲ ክግስጽ እቲ መሰውዓሊ ቅዱስ ጮርሎስ ናብዚ ናብ ማእኸልና ይምፃእ ከምዚ ክብል እቲ ዝመውት ስጋ ካብ ሞት እንተዘይተንስኡ
سعرت موت أبيلو إتا أنا كاب سيول كدحنم إيه كامتون كبالهم إيه زبل قال نبيخه أبي ألو إلي سلقالو أملاخنا كبري مسغانا نعو يخون إتي بسقاو مأنتانا زي تقبله زي موتن تدعى قوينو راح بمثلي ويدما بحلمي انت دعى قوينسي سلطان موت اي متأفأن نيرو إلو مخنياتو نموتنا بموت إيو شعرو أملاخنا كبرنو عيقون سلطان موت أي متأفأن نيرو إلو نحنا ون جينا أب حطيات إنا زلنا دحنتون يبلنان غنياتو ناي قويتا موت ناي قويتا بسقا مكارا مقبال نسلطان موت مسعر نعناون نحطياتنا سعيرو دمسيسو ندحنتنا إيو مالتيو بحقي زي موتن تدعى خوينو تنسايون حاسوت انت دعى خوينوس إلو مخنياتو زي موتن تدعى خوينو زي ما تنساي كإلني تنسايون دحدعى حاسوت كوينو دما امبار كحدت علاويان ما انت كقصص نتم علاويان نتم كحتي ما انتي خقصصهم كنقحهم كقنحهم يقرتا عفم كتحزم كرات عمسي نتي قدوش أرولات مستو علي نابزي نام مأخلنا يمسع بولو نويح معرف كيدنا إنا كنمزز نبرة ناي قدوش أرلوس بزح تماهرنا إنا بزح رئينا إنا أمو نتهم بسقا أي متن مكرا أي تقبلن زبلو كقصصهم كرتعهم كقن حمسي اتمشتو على زخانة قدوش أرلوس نابزي نام أخلنا يمسع كم زخبل كا اتزموت سقا كاموت انت زي تنسيو سعرت موت دعا أبيلو إتا أنا كابسي الكود حنم إيه كامتو انكبالهم إيه زبل قال نبيخه أبي الله غنياتو إتا زتنبه لنا تنبيت إساياس معرف سسان سلستن قطر شمانتن تأتبل بحق هزبي زيت ألمو دك ينبلمو مدحاني أمكا كونه كبرنا أملاقي كون مدحاني أمكا كونه مدحاني زخوننا بموتو مدحاني زخوننا بسلسة معلتن سلسة ليتن أما قابر نيرو دحر دما نموت شعيرو بموتون سؤو أيو أما اتزموت سقا كاموت انت زيتن سئو سعرن بموت دعا أبيلو اتزموت دما ميتو يترفن بفقادو ميتو بسلطانو دما نموت شعيرو اتموت سقا تزيتن سئ سعرت موتون أي مترخبن عرفنا احنا وعلكي أما سلخلو جاكر أملاخنا كبري ماما إلسابيت ميت قبرية هو مخل كنيركي ماما إلسابيت ميت قبرية ماما إلسابيت ميت قبرية نقدر ناخذ حلقة الأولى الكي هو دحلي سجل كله دحل تيسجل كله انكو باش تم كان بنعرف مسكن اتسعرت متدعى أبيلو أنا خابسي الكود حنام إيه كامتون
ክባልهم የዝብል ቃል ነብይኸ አበሎ ምክንያቱ እዚ ቃል ነብይ ኢሳያስ ዝበሎ አነ መድሓኒኦም ክኸውን እየ ወይ ድማ መድሓኒኦም ኮነ ዝብል ከደኣ አበሎ እዚ እንድሕር ብስጋ ዘይሞተ መከራ ዘይተቀበለ መይቱውን ዘይተንስአ እንተደኣ ኮይኑ እቲ ስዕረት ሞት ከደኣ አበሎ እቲ ናይ ነብይ መድሓኒኦም ክኸውን እየ ካብ ሲኦል ከድሕኖም እየ ካብ ሞት እውን ክባልሆም እየ ዝብል ቃል ቀዲሙ ዝተነገረ ከደኣ አበይ አሎ ኢሉ ኢና ክንርኢ ፀኒሕና እሞ ስለቃሉ ኣምላኽና ክብሪ ምስጋና ንዑ ይኹን ንሕና ድማ ዋጋና ክንፈልጥ ነቲ ዝሞተልና መከራ ተቀበለልና ንመስዒሩ ዝተንስአልና ካብ ሲኦል ዝባልሃና ዘድሕነና ንዑ እናኽበርና ንዑ እናተኣዘዝና ሓቅነቱ እናመስከርና ኣምላኽነቱ እናነገርና ኣብቲ ንሕና ውሉዱ ዘፀውዓና ምስጢራት ንስሓን ቁርባንን እናተሳተፍና ህይወትና ክንመርሕ ድማ እግዚአብሔር ንኩልና ይሓግዘና ስለዚ ጉባኤ እዚ ኣምላኽና ክብሪ ምስጋና ይብፅሐዮ ዝኾነ ሕቶ ወይ ድማ ኣብ መንጎ ዝመፀና ኣስተንትኖ እንተሎ ሓደ 7-8 ደቂቕ ኣለና እንጥቀመሉ ንኽእል ኢና ስለኩሉ እግዚአብሔር ክብሪ ምስጋና ንዑ ይኹን ቃለ ህይወት የስማዕልና ቦነ ዘበና አገልግሎትኩም ይባርክ ሓራይ ህዝበ እግዚአብሔር ስለዚ ዘይነገር ውህበቱ ንኣምላኽ ስብሓት ይሆኖ ስለዚ ግዜና ንጠቐመሉ ሎሚ ካብዚ ናይ ቦታትና ኣጋላልፃ ከም ዝመሰለ መሰረተ እምነት እንደዘየፅንሑልና ሕጂ ኣብዚ ናይ ምንፅንዋፅ ዓለም እንታይ ምገበርና እግዚአብሔር ዘርኢ እንደዘይገድፈልና ከም ሰዶም ምኾንና ንጎሞራውን መመሰልና ዝበሎ እግዚአብሔር ግን ዋጋ እንዳኸፈሉ ህይወቶም እንዳሃቡ ህይወት ዝዘርኡ ቦታት ስለዝተኸለወት እምነት ስለዝሰዓብዎ እንሆ ዝሞከስ ረኺብና ኣለና እሞ ሎሚ እዛ ኣስተንቲነ ካብዚ ናይ ሎሚ ኹን ካብ ዝኾነ እዛ ኣስተንቲነ ወይ እዚ ሕቶለኒ ዝርእቶለኒ ንብሎ እንተሎ እግዚአብሔር ዝኸፈተልና ጉባኤ እሞ እቲ ግዜ ንጠቐመሉ እዩ ምክንያቱ እዚ ኣፍ ደገ እንደዝህሉስ ሕቶ ነይሩኒ እሞ ኣበይ ክረኽቦም ሕቶ ነይሩኒ እሞ መን ክምልሰለይ ከይንብል ቤተክርስትያን ከዓ ንኩሉ መልሲ ኣለዋ እዩ እዚ ነተን ዘለዋና ደቃይቕ ንጠቐመለን الراي أبتا أبونا بملأك سلام زستن وا قدر 12 أبات تصحيفة زلا سوسان سلستن شومونت تصحيفة لا نعا ندام بقوله زستن تنكوا قدر تشعت نعا أخم بباي نبي إسياس سوسان سلستن قدر تشعت أب كله سبب سببه ملأخ قص دما دحنهم بفقرون بلوهاتون تبجوهم بزحلف زمانات كل جزيه حنقروا من حزلوا من أب كل سببهم سببين أب كل سببهم እግዚአብሔር ይጸበዲ እግዚአብሔር ይጨንቆዲ አገልገልቱ ቅንዘው ከለው አገልገልቱ ደቅ ኸጸቦም ከሎ
ኣብ ኩሉ ፀበቦኦም ፀበቦ ሐዋርያ ጳውሎስ ሳውል ከሎ ንሐዋርያት ክሰጎም ከሎ ጎይታ ክሓቲ ከሎ ስለምንታይ ትሰጎኒ ስለምንታይ ነርድእተይ ሰጊካዮም ኣይበሎምን ኣብ ኣርድእቲ ሓዲሩ ዝስጎግ ዘሎ ዝቕንዞ ዘሎ ጎይታ ስለ ዝኾነ ስለምንታይ ትሰጎኒ ኣነ ንስኻ ትሰጎኒ ዘለኻ ክርስቶስ እየ ኣብ ኩሉ ፀበቦኦም ፀበቦ መልኣኽ ገጹ ድማ ድሓኖም ብፍቕሩን ብለውሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን እዚ ኣብ ልዕለይ ተፈጺሙ እዩ እዚ ኣብ ልዕለይ ይፍጸም ኣሎ ኢልና ክነስተንትኖ እንተኽኢልና ዓብ በረኸት እግዚአብሔር እንደዘይ ሕንግረኒ እግዚአብሔር እንደዘይ ሓዝለኒ እግዚአብሔር እንደዘይ ሰጋግረኒ ብድኻመይን ብውድቀተይን ብሓጢያተን ኣበይ መሃለኹ ምክንያቱ ንሱ ክፍተን ከሎ ተሳቂዩ እሞ ነቶም ዝፍተኑ ክረድኦም ይኽእል እወ ኣብ ግዜ ፀገምና ክረድኣና ዘይክእል ሊቀ ካህናት የብልናን ኢሉ ንሱ ግዜ ፈተኑ ክፍተን ከሎ ተሰቂዩ ኣብ ኩሉ ፀበቦኦም ፀበቦ መልኣኽ ገጹ ድማ ድሓኖም ብፍቕሩን ለውሃቱን ተበጅዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ኣብ ጸሎተ ሃይማኖት ነቲ ዝተገብረልና ክፍሊ ሓመመ ንብል ማለት ብዘበን ጴንጤናዊ ጲላጦስ መከራ መስቀል ተቐበለ ሓመመ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ሓመመ እቲ ኣብ ዓመት ሰሙነ ሕማማት ከዓ ብፍሉይ ንዝክሮ ነቲ ዝተገብረልና ውዕለት ብኸመይ ከም ዝኸሓሰን ይዝገልጸልና እሞ ዝኾነ ሕጂ እውን ዝኾነ ሕቶ ዝኾነ ርእይቶ ኣስተንትኖ እንተልዩ ግዜና ንጠቐመሉ ራይ ዝኾነ ሕቶ ዝኾነ ርእይቶ እንተዘይብልና ኣቦና ኣቤ መልኣከ ሰላም ብጸሎት ክዓጽውልና ናብ ኣውደ ምህረት ብኽብሪ ይዕድም ميتيكم زالهم أبني أبونا بملاك سلام ميتيكم زالهم يا راتبنا توي خمن اللي خمن خالي مسين سمع رات هو بصلاة كتعزلنا زغنا حتى رئيتي لنا ما بصلاة كتعزلنا بنا سمع أبو ولون خس قدس آدم لك أمين قدس جابير أملخنا سلا كل تمسكان جمير كذا فتسم كنا نخن جمر زنا قاق حنا سخاخم كبر مسكان أنا أخيخون صلنا يصلى تاكل مخا قبول جبرلنا زين إحنا هن معرض لنا دم أملخنا قال كايم سمعنا كنا برلو بمنفس كنا عبيلو مقدنا خنقنا علو ناب سماي كنت متولو دما سخرد عنا قبعنا قبع قدسان كم زباركا بارخلنا عالم سلام نزازلنا يحقر سلام نهقرنا نهزبنا نقرابتنا أما نقنا سلام هبالنا زوفرو دحان يأتوالنا زقشو دحان ملسلنا أملاخنا عندكنا خلهم دما صبوق مجمار تمرت قبرلهم أبززلو وسخا مسوداتهم والدهم عبيتهم نعشم ساعتهم كن صلال كنهم كاب كل عنقفات حلولنا أبزاس عزيا أب حمام أب حزن أب تميت أب سقاي أب هتا أب شجر أم مكران زلود ما مسرف طرلهم سلا كل تمسكن بنادينا قدس رنجل مريم ملادنا بناي ملا ترادعنا بناي نبياتنا هورياتنا صارك عن سمايتاتنا صلت يتفلينا سلام سلزو علكنا نمسكنك سلام دم حضرنا بسمايات تنبر ربنا سمكاي قدس منجسرات مساف أركان تاب سمايكم دم مدريكون عائلة مقبنا لما حبنا نحن نزبدلنا بدلهم زحدقنا لهم بدلنا أوسانا دقلنا كفاد احنا ننبر فتنا يتأتونا منجسن حيلين كبرن نزل علمنا تكاين أمين أوزت يا ماريا ناي قدس كبريا ملا سلام تا سلام لك اللخو بحنا خدن قليخي بسقاخون دن قليخي عند إجابير تواط قويتا سراوي سلام لك اللخو نسوكا عن السبرغتيخي
ፍረከር ስኹም ብርኹ ኦሙልተ ጸጋ እግዚአብሔር ምሳኺ እዩ ኦፍስ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን። ፍትሐዊ ስረይ ዜና አምላክ ረምዳን ኢየሱስ ክርስቶስ ካህን ከቀና ሰራያት ያደምሳት ያበሳው ደብሩ ከሳቴ ብርሃን አንቱማ አበው ካህናቱ አቤ ዲያቆናት ሮን ሳይዱ ህፃናት በበስምክሙ ኩን ፍትሐን ወንጻነ ይረሰንት ኩሎን ሰማያት ዚዮ መሐረነ ክርስቶስ መል 10 ተክልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 10 ተክልተ በእንተ እግዝእትነ ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማርያም ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማርያም ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማርያም ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማክሰስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን እፅፍን ድርብን ኮይኑ ይውረድ። ብሩክ ምሸት ትግበረልና ንኩልኩም ዘመን አገልግሎትኩም ይባርክ። አሜን አሜን። ቃለ ሕይወት የስማዓልና ቃለ ሕይወት የስማዓልና ኩልኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃ ድዎ ብትብዓት ብህድኣት ተሳተፉ ዘለኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበትሁታ ንኽፈልኩም ብሰላም ጀሚርና ብሰላም ክንውድእ ንዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ብፀሓዮ ከምዚ ሎሚ ድሓነ ሰላም ዓቂቡ ብሰላም ጀሚርና ብሰላም ክንውድእ ዝረዳእና ንዝመፅእ ብድሓነ ሰላም ዓቂቡ በዚ ቅዱስ አገልግሎት ብድሓነ ሰላም ክንራኸብ ናይ እግዚአብሔር ቅዱስ ፈቃድ ይኹነልና። ነቶም ለይትና ዝኾነ ሰላም ለይቲ ይግበረልና። ነቶም መዓልትኹም ዝኾነ ከዓ መዓልትኹም ይባርክ እግዚአብሔር። ብሩኽ ሰሙን ገይሩ ብሰላም ይራኸበና። ሰላም ቅነ ንኹላህና። አሜን። ቃለ ሕይወት ይስማዕና ረድኤቱን ይባረክ ብሩክ ለይቲ ይሁን። አሜን አሜን። ኩላህና ቃለ ሕይወት የስማዓልና ዘበና ኩላህና ዘበና አገልግሎት ከዓ ይባርክ እግዚአብሔር። አሜን። ንኩላህና ሰላም ለይቲ ይግበረልና።